ኦኬ፣ ላይቭ ኣቲና ኣለና። ኦኬ፣ ሰላም ኣብ ውሽጢ ገዛን ብፌስቡክን ትከታተሉና ዘለኹም፣ ሰሚናርና ንጅምር ኣለና። ቁሩብ ድንጉይ ኢልና ኢና ቀኒና፣ ዳርጋ ወርሒ፣ ወርሕን ፈረቓን ኸውን ዳርጋ ሰሚናር ካይገበርና ኢና ጸኒሕና። እንተኾነ ግን ብቐጻሊ ኸኣ ሕጂ ከነቕርብ ተስፋ ኣለና። እሞ እንቋዕ ደሓን መጻእኹም። እዚ ናይ ሎሚ ሰሚናርና ኣገዳሲ ኣስተምህሮ እዩ። ብጻይ ዳዊት ገብረመስቀል ሞደሬተር ኮይኑ ክኣልየልና እዩ ነዚ ገዛ፣ ነቲ ሰሚናር። እቲ መደብ ዘቕርብ ድማ ዶክተር መሓመድ ኬር ዑመር እዩ። እዚ ንሕና እነካይዶ ሰሚናራት ንኣስተምህሮ ዝዓለመ ስለ ዝኾነ፣ ኩልኹም ብፍላይ ናይ ሳትላይት መደበራት ዘለኩም ትካላት፣ ነዚ ንሕና ኣብ ስኒትና ኔትወርክ እንህቦ ኣስተምህሮታት ወሲድኩም ናብ ኩሉ ህዝብና ክዝባጻሕ ክትገብርዎ፣ ዋላ እውን ካብቲ ኣብ ዩቲዩብ ቻነልና ዘሎ እናወሰድኩም ክትጥቀምሉ ንሕና ኩሉ ግዜ ኢና ነተባብዕ። እሞ ናትኩም ምትሕብባር በዚ መንገዲ እዚ ኣይፈለየና። እዚ እንዳበልኩ ግዜ ካይወሰድኩ ናብ ብጻይ ዳዊት ገብረመስቀል ከሕልፈኩም እየ። ምናልባት ብጻይ ዳዊት ገብረመስቀል ሓጺር ብዛዕባኡ ክገልጽ ተኾይነ፣ ኣብቲ ናይ ስኒትና ኔትወርክ ናይ ምድላው ሰሚናር ዘለሃና ጋንታ ናታ ኣላይን መራሕን እዩ ማለት እዩ። ብዘይክኡ ከዓኒ ካብቶም ኣብ ኣስመራ ዩኒቨርሲቲ ኣብ መጀመርያ ሰብዓታት ኣብቲ ናይ ማሕበር ተምሃሮ ቀንዲ ኣነጣጠፍትን ኣንቀሳቐስትን ዝነበረ፣ ከምኡ እውን ኣብ ሜዳ ኤርትራ ከኣ ካብቶም ኣፍረይቲ ካድራትን ናይ ካድር ስኩል መማህራን ዝነበረ ሓደ እዩ ማለት እዩ። ስለዚ ሕጂ እውን ክሳብ ሕጂ ቃልሱ ይቕጽል ኣሎ። እሞ ብጻይ ዳዊት ናባኻ መድረኽ ገድፎ። Thank you, thank you. የቐንየልና ጆን for the nice introduction. ኣላሊኻና ጽቡቕ ጌርካ መስለኒ። ርግጥ ቁሩብ ኣብ ደርቂ ቀኒና፣ ብዙሕ ሰሚናራት ኣይገበርናን ኣብ ዝሓለፈ ሰሙናት፣ ግን እዚኣ መበል 57 ሰሚናር ናይ ስኒትና እያ። ተስፋ ንገብር ብቐጻሊ ኣገዳሲ ርእስታት እንዳልዓልና ንዘራርብ። ናይ ሎም መዓልቲ ርእስና ብዛዕባ ታሪኽ ህዝቢ ኤርትራ እዩ። ኤርትራ ህዝባ፣ ታሪኻ፣ ዘጋጥማ ዘሎ ሽግራትን ጸገማትን፣ ከመይ ኢልና ኢና ካብዚ ጸገማት እዚ ንቕድሚት ንወጽእ? ኦፍ ኮርስ ታሪኽ ክበሃል ከሎ ብዙሕ ነገራት ዘጠቓልል እንድዩ። ሕጂ ታሪኽ ህዝቢ ኤርትራ ርግጽ ኣብ ሓጺር ግዜ ኩሉ ከነጠቓልሎ ንኽእል ኣይኮነን። ግን I think ሎም መዓልቲ we have ኣገዳሲ ጋሻ ሓውና ዶክተር መሓመድ ኬር፣ ብዛዕባ መበቆል፣ ኣቃውማ፣ ሕድሕዳዊ ዝምድናታት፣ ቃልስታት፣ ዓወታት፣ ውድቀታት ናይ ህዝብና ጽር ኣቢሉ መግለጺ ክህበና እዩ። I think ዋላ እቲ ስራሕ ቀሊል ተዘይኮነ፣ እኹል ኳሊፊኬሽንስ ኣለዎ ነዚ ንክገብሮ በሃላይ እየ። ንሱ ናይ ዶክተርነት መዓርግ ኣለዎ። ኣብዚ ግዜ እዚ ኣብ ኦስሎ ኖርወይ ይነብር። መሰረት ትምህርቱን ተመክሮኡን ከዓ ኣብዚ ግዜ እዚ ብዛዕባ ቀርኒ ኣፍሪቃ ዘተኮረ ኣፍሪቃዊ ፖለቲካዊ ጉዳያት ናይ ምጽናዕ ስራሓት ነፃ ኮይኑ ኣብ ምክያድ ይርከብ። ኣቐዲሙ ኣብ ኤርትራ ከም ዲን ናይ ሕርሻን ሞያዊ ስነ ፍልጠትን ኮሌጅ ኮይኑ ኣብ ኣስመራ ዩኒቨርሲቲ ኣብ ኤርትራ ሰሪሑ ነይሩ እዩ። ሓውና ዶክተር መሓመድ ኬር ክልተ ኣገደስቲ መፅሓፍቲ ፅሒፉ። እታ ቀዳመይቲ The Dynamics of Unfinished African Dream ትብል እያ። እታ ካልኣይቲ ኸዓ Eritrea Ancient Times to 1968 and Asmara 1980-1941 ዝብላ እያ። እታ ካልእ ኣብታ Eritrea Nationhood and Sovereignty ትብል መፅሓፍ ብዙሓት ዜጋታት ዝተሳተፉ ዓንቀፃት ኮንትሪቢዩት ዝገበሩላ፣ መሓመድ ኬር A Nation with a Museum of Peoples from Central and Northern Highlands to Western and Eastern Lowlands ትብል ዓንቀፅ ኮንትሪቢዩት ገይሩ እዩ። ብዘይካዚ ኣብ ብርክት ዝበለ ንኣፍሪቃ ዝምልከት መፅሄታትን ፅሑፋትን ናቱ መፅናዕቲ ይኹን ናቱ ርእይቶታት ከበርክት ዝፀንሐ ሓውና እዩ። ስለዚ ዓቢ ዕድል እዩ ኣብዚ ምሳና ህላው፣ ብዛዕባ ጉዳይ ኤርትራ ተመክሮኡ ኣፍልጦኡ ምሳና ከካፍለና እሞ ንሕና እውን ካብኡ ክንመሃር ፍቓደኛ ምዃኑ፣ በዚ እንኳዕ ደሓን መጻእካ ክብሎ ይደሊ። ከምቲ ልሙድ እቲ መደብና መጀመርታ እቲ ጋሻና ናይ 1 ሰዓት ዝኸውን መግለጺ ክህበና እዩ። ብድሕሪኡ ናይ ሕቶን መልስን ግዜ ክህልው እዩ። ኣብ መወዳእታ ድሕሪ ናይ ሕቶን መልስን ናብ ርእይቶታትን ነፃ ክትዓትን ክንኣቱ ዕድል ክህልወና እዩ። እሞ ጋሻና እንኳዕ ደሓን መጻእካ ኢልኩም ትቕበልዎ፣ ከምኡ እውን መሓመድ ኬር ናብ ፕሬዘንቴሽን ክትኣቱ ዕድል ክህበካ እደሊ። Thank you። የቐንየለይ ዳዊት፣ የቐንየለይ ንስኒትና ኔትወርክ ነቲ ትገብርዎ ኣስተምህሮታትን ጠቓሚ ጉዳያትን ተልዕልዎ ንዑ ከመስግነኩም እደሊ። ሎሚ ክዛረበላ ደልየ ዘለኹ ብዛዕባ እዛ ሎሚ ኤርትራ እንብላ ኣብኣ ዝነብሩ ዝነበሩ ኣህዛብ ታሪኾም ከመይ ይመስል፣ ከምኡ እውን ምስኡ ተሓሒዝና እዚ ናይ ብሓባር ምስራሕን ዘይምስራሕን እንታይ ጸገማት ኣለዎ ገለ ዝብል ንዑ ቁሩብ ቁሩብ ክትንክፍ እየ። ሕጂ ብዙሕ ፈተነታት ነይሩ። እቲ ታሪኽ ናይ ኤርትራውያን ንምድምሳስ ብሓይሊ ድዩ ብጽሑፋት ድዩ ካብ ወገን ኢትዮጵያ፣ ንኣብነት ዝዝከረኒ ከምዚ መስፍን ወልደማርያም ናይ ጂኦግራፊ ፕሮፌሰር ነይሩ ኣብ ዩኒቨርሲቲ ኣዲስ ኣበባ፣ ኣብ ሓንቲ ከምህረና ከሎ እዚኦም ኣብ ኤርትራ ጸገም ዝፈጥሩ ዘለዉ ካብ 14% ዘይሓልፉ ኣስላም እዮም፣ እቲ ካልእ ህዝቢ ጽቡቕ እዩ ምሳና እዩ ገለ ዝብል እዩ ነይሩ። እሞ ሕጂ ከም ፕሮፌሰር ናይ ጂኦግራፊ ኮይኑ ከምኡ ክብል ከሎ ገለ ገርመካ እዩ። ከምዚ እዚ ኤርትራስ ከም ታሪኽ ዘይብላ ከምዘየላ ንሕና ኢና ታሪኽ ናትኩም ንገልጸልኩም ገለ በሃልቲ እዮም ማለት እዩ። ዳሕራይ ኩሉ ግዜ ንሪኦ ከዓኒ እዚ ፍልሰታት ናይ ሰብ ካብ ቦታ ናብ ቦታ ምስ ግዜ እንዳተለዋወጠ ይኸይድ። ኣብዚ ዝነበሩ ሎሚ ጽባሕ ኣይህልውን፣ ካልኦት ኣህዛብ ይመጹ ይደፍእዎም፣ ብኸምኡ እዩ ዝኸይድ። እቲ ዕላማ ናተይ ካብዚ መጀመርያ ካብቲ ዝሓለፈ ናትና ሕሉፍ ታሪኽ ናትና እንታይ ንመሃር እሞ ካብኡ ተማሂርና ከመይ ጌርና ንቕድሚት ንኸይድ፣ ከምኡ ከዓኒ ኣብ ናይ ቀደም ጥራሕ ዘይምንባር ንቕድሚት ከዓ ምጥማት። እዚ ከለኦም ከምዚ ገይሮምና፣ እዚኦም ግሩፕ እዮም ከምዚ ገይሮምና፣ እዚ ህዝቢ እዩ ከምዚ ገይሩና ካብ ዝብል ከዓ ናይ ሓሜታ ጌም ክንወፅእ ማለት እዩ። እሞ ከዓ ብቐንዲ ከዓ እቲ ጉድለታት ናትና ከም ብሓድሽ ኩሉ ግዜ እንዳደገምና ንኸይድ። ሕጂ ከምቲ ዝብልዎ ታሪኽ ታሪኽሲ ከም ታሪኽ እቲ ናይ ዝሓለፈ ግዜ ንኸይትደግም ከም ዘይጠቕመካ የርእየካ። ካሊእ ከዓኒ ታሪኽሲ ዓብዪ ናይ መምሃሪ እዩ። ዳሕራይ ከዓኒ ኩልና ከም ብሓድ ኩሉ ግዜ ንብል ኢና ሓደ ክንከውን ገለ ናይ ግድን ኣይኮነን ሓደ ብሓደ ውድብ ወይ ገለ ክንጥርነፍ፣ ግን ኣብ ናይ ሓባር ዝኾኑ ነገራት ብሓንሳብ ክንሰርሕ ንኽእል ኢና ማለት እዩ። ብዛዕባ ታሪኽ ክንዛረብ ከለና ኩሉ ግዜ ታሪኽ ኣካታዒ እዩ። ሕጂ ኣነ ምናልባት ዘቕርቦ ኣብሶሉት ትሩስ እዩ፣ ንሱ ጥራሕ እዩ ሓቂ ገለ ክትብል ኣይትኽእልን ኢኻ። ካልእ ሰብ ከማን ብወገኑ ከምዚ ከቕርቦ ይኽእል እዩ። ኩሉ ግዜ ከዓኒ እዚስ ከምዚ ይኮነን ከምዚ እዩ ዝብል ኮንቴስትድ እዩ ማለት እዩ። ሓደ ሓደ ግዜ ከዓ እቲ ታሪኽ በቃ መሪፅካ ሓደ ሓደ ነገራት ንስኻ ትደልዮ ገለ ጥራሕ ተቕርበሉ። ስለዚ ኣድላዪ እዩ ዝተፈላለየ ኣረኣእያታት ክህልወና ብዛዕባ ታሪኽ። ታሪኽ ኣብ መብዛሕትኡ ግዜ በቶም ዝስዕሩ እዩ ዝፅሓፍ። ሕጂ ህዝባዊ ግንባር ኣብ እቲ ሜዳ ዝነበረ ስዒራ ሕጂ ታሪኽ ፅሕፉልና ይደልዩ ማለት እዩ። ናይ ስለዚ ሰዓሩ ገለ ሕጂ እዚ ናተይ ኣብዚ ዘቕርቦ ዘለኹ ሓደ ካሊእ ኣረኣእያዊን ጠመታ ክበኩም፣ ካልእ ከዓኒ ምናልባት ንመፃኢ ክትዓትን ንመፅናዕትን ክጠቕመና ይኽእል ካብ ዝብል ተበጊሰ እየ ማለት እዩ። ምናልባት ነቶም ትከታተሉ ትኾኑ The Danger of the Single Story ትብል ኣላ፣ በዛ ናይጀርያዊት ቻማንዳ ንጎዚ ዘቕረበታ። ኣብኡ ሕጂ ንሳ ትብል ኣቦኣ ፕሮፌሰር እዩ ነይሩ ኣብ ናይጀርያ። ክትብገስ ከላ 6 ዓመት ገለ ከላ ምፅሓፍ ጀሚራ፣ ፍልጥቲ ናይጀርያዊት እያ። ሕጂ ኣብቲ ትፅሕፎ ዝነበረት ስቶሪስ ብዛዕባ ስነው፣ ስነው የለን ኣብ ናይጀርያ ሕጂ። ንዑ ተንብቦ ዝነበረት ናይ ፃዓዱ ስቶሪስ ስለ ዝኾነት ንዑ ጥራሕ እያ ትብል ነይራ። ድሕሪ ሓደ ወዲ ነይሩ ምስኦም ኣብቲ ገዛ ዝሰርሕ፣ ኣዲኦም ሕጂ ኩሉ ግዜ መግቢ ገለ ክተርፍ ከሎ ሽጉራት እዮም እዚኦም፣ ንዕኦም ክንቦ ኢና፣ ስለዚ ተጠንቀቑሉ ገለ ትብለና ንቦ። ሕጂ ሓደ ግዜ ዓዲሞምና ኢላ ከድና ገዝኦም ክንርኢ። ሕጂ ኣነ ድኻታት ስለ ዝኾኑስ ሓንቲ ይፅበኒ እየ ነይረ ካብኣቶም ኢላ። ሕጂ ግን ምስ ከድኩ ኣብቲ ገዛ እቲ ሃንድ ክራፍት ናቶም ገለ ምስ ርኢኹስ ገሪሙኒ። ሓንቲ ሲንግል ስቶሪ፣ ሓንቲ ስቶሪ እያ ነይራትኒ። ከምዚ ፀማም ሓደ ደርፉ ዝበሃል ንዓ ሒዝና ሕጂ ናይ ኤርትራ ህዝቢ ኩሎም ኣስላም እዮም፣ ኩሎም ክርስትያን እዮም፣ ኩሎም ትግርኛ ይዛረቡ እዮም፣ ኩሎም ትግርኛ ይዛረቡ። ንሓንቲ ስቶሪ ጥራሕ ሒዝካ ከምኡ ክኸውን ኣይክእልን እዩ ማለት እዩ። ነቲ ክተንብብዋ ትደልዩ ከማ እቲ ክትሰምዕዋ ትደልዩ ብዙሕ ሚልዮንስ ትሰምዕዋ፣ ብጣዕሚ ቨሪ ኢንተረስቲንግ እዩ። ካልእ ካብቲ ተቕርቦ ነገራት ታሪኽ ሲ ትብል ንሳ ካበይ ትጅምሮ እዩ እቲ ኣገዳሲ። ሕጂ ካብ ናይ ቀደም ሂስትሪ ዲና ንጅምሮ፣ ተጋድሎ ሓርነት ኤርትራ ምስ ጀመረት ዲና ንጅምሮ፣ ወላ ህዝባዊ ግንባር ምስ ጀመረት ዲና ንጅምሮ? ሕጂ ካብታ ንጅምረላ ከማን ንሳ ኣገዳሲት እያ፣ ብዛዕባ እቲ ታሪኽ ይቕይሮ ማለት እዩ፣ እቲ መበገሲ ብናትካ። ዳሕራይ ብዛዕባ ናይ ኣይደንቲቲ፣ ኣብ ገሊኡ ምናልባት ናይ ትግርኛ ክትሕግዙኒ ትኽእሉ። ብኸመይ ነይሩ ቀደም ዝብል ሓንቲ ኣላ። ኣብዚ ሕጂ ኮንቲ ሮሲኒ ብዙሕ ፅሒፉ ኣሎ ብዛዕባ ናይ ኤርትራ። ካብቶም ደቀባት ገለ ኣኪቡ ዘውፅኦ እዩ፣ ባዕሉ ዘውፅኦ ኣይኮነን ገለ ማለት እዩ። ሕጂ ቀደምሲ ኣይደንቲቲ ብሪጅን ወይ ከዓ ብእንዳ እዩ ነይሩ እዩ ዝብል። ካልእ መፅሓፍቲ ኣሎ ከማን ከምዚ ሓፂር ታሪክ መበቆል ትውልዲ ኤርትራ። ሕጂ ገሊኦም ከምዚ ንሕና ኤርትራውያን ኦሪጂናል ኢና፣ ገሊኦም ከዓ ንሕና ካብ ትግራይ ኢና መፂና፣ ገሊኦም ካብ ደምቢያ ኢና መፂና። እቶም ኣስላም ምናልባት ከምዚ ዝያዳ ዓረብ ክኾኑ ይደልዩ፣ እቶም ክርስትያን ከዓ ፈፂምና ምስ የመን ገለ ካልእ ምስ ዓረብ ፈፂምና ርክብ የብልናን። ስለዚ ኩሎም እቶም ግሩፕስ ኣይደንቲቲ ክራይሲስ ዘለዎም ኮይኑ ይስማዓኒ። ኣብዛ ናድል ዝፀሓፋ እዚኣ ከማን መፅናዕቲ ገለ ይጠቅም ኢለ እቲ ረፈረንስስ ናተይ ዘቕርቦ ዘለኹ። እንታይ ይብል፣ ወላ እዚ ናይ ከበሳታት ተወሲድና ሓማሴን፣ ሰራያ፣ ኣከለጉዛይ ዝተፈላለየ እንዳዊ ካስተመሪ ኮድስ ኣለዎ። ወላ በቢ ዲስትሪክት ከማን ይፈላለየ። ኣብ ውሽጢ ሓማሴን ኮይኑ ሰራየ ድዩ፣ ብዓዲ ድዩ ብእንዳ ይፈላለ እዩ። ሕጂ ዳይቨርሲቲ ኣሎ ማለት እዩ። ሕጂ ኣብቲ ናይ ኣይደንቲቲ ቀደም ኣብ ግዜ ጣልያን ኣብ 1905 ሴንሳስ ብግምት እዩ ነይሩ ሴንሳስ። ሕጂ እዚ እንታይ ብሎም ነይሮም? ትግርኛንስ ክንደይ እዮም ነይሮም? ትግሬ፣ በጃ፣ በጉስ፣ እዚ ናይ ብሌን ማለት እዩ። በዓልቲ ምድሪ በጉስ ይፍለጥ ስለ ዝነበረ፣ ሳሆ፣ ባርያ፣ ኩናማ፣ ዓፋር። ሕጂ እዚ ኣስማት እዚ ሕጂ ሻዕብያ ወይ ጀብሃ ዘምፀቶ ዘይኮነስ ካብ ቅድም ካብ ግዜ ጣልያን ነይሩ ማለት እዩ። ብዛዕባ ናይ ህዝቢ ቆፀራ ኣብ ኤርትራ ተገይሩ ይፈልጥ እዩ። ከምዚ ኩሉ ነገር ሲክሬት ሕቡእ ነገር እዩ ዝተሓዝ። ምናልባት ክንደይ እዮም ፖፑሌሽን ናይ ኤርትራ? ምናልባት ካብ 3 ሚልዮን ስጋብ 6 ሚልዮን ይኾኑ። ኣብ ገሊኡ ናይቲ ስርዓት ክንርኢ ከለና 6 ሚልዮን ይብል፣ ግን ንኤርትራ ዝመራመሩ ዘፅንዑ ከዓ ምናልባት 2 ሚልዮንን ፈረቓን 3 ሚልዮን ይኸውን እቲ ህዝቢ እዮም ዝብሉ። ሕጂ እዚ ትሽዓተ ብሄራት ኣለዋ ይብል ህዝባዊ ግንባር ዘምፅኦ እዩ እዚ። ቅድሚኡ ኣብ ግዜ ጀብሃ ላንጉጅ ግሩፕስ ናይ ቋንቋ ግሩፕስ እዩ ዝበሃል ነይሩ ማለት እዩ። ሕጂ ኒሎቲክ ኣለና ከም ባርያ፣ ኩናማ፣ ኩሸቲክ ኣለና ከም ሳሆ፣ ዓፋር፣ ሰሜቲክ ኣለና ትግሬን ትግርኛን ዳርጋ 80፣ 85 ገለ ካብ ሚእቲ እቲ ትግርኛን እቲ ትግራይት እያ ትበሃል እታ ቋንቋ ዝዛረብ እዩ ማለት እዩ። ሕጂ ብዙሕ ግዜ እቶም ዘፅንዑ ብዛዕባ ናይ ኤርትራ ህዝቢ ዳይቨርስ ከም ዝኾነ፣ ዝተፈላለየ ከም ዝኾነ፣ ብሓንሳብ ዝተኣታተወ ከም ዝኾነ ይጠቕሱ። ካልእ ከማን ኣብዚ ግዜ ናይ ተርኪን ናይ ግብፂ ዝነበረትሉ ግዜ ከም ዓረቢክ ከማን ከም ኮሚኒኬሽን ናይ ትሬድ ይወፂ ነይሩ ማለት እዩ። ሕጂ ሓንቲ ካብታ በቲ ስርዓት ትጥቀስ እዚኣ ፕላኒንግ ሚኒስትሪ ኦፍ ኤጁኬሽን ዘውፅዋ 96 እያ ማለት እዩ። በቢ ጉጅለስ ክንደይ ኣለዉ ገለ ዝብል፣ ክንደይ ካብ ሚእቲ ይኾኑ ዝብል ዘውፅዋ፣ ድሕሪኣ ዳርጋ ዝወፀት ነገር የላን። ኣነ ሕጂ በቲ ዘቕርቦ ኣርባዕተ ጉጅለታት ዓበይቲ ኣለዉ እየ ዝብል። እዚ ከዓ ከምቲ ዝበልክዎ ማለተይ ኣብሶሉት ትሩስ እዩ ማለት ኣይኮነን። እዚ ትግርኛ ዝዛረብ ምስቲ ናይ ኣክሱም ስልጣነ ምትእስሳር ዝነበሮ ቅድሚኡ ዝነበረ ከማን ኣሎ። ዳሕራይ እዚ ቤጃ ትግሬ ቤልት ዝብሎ፣ እዚ ናይ ቤጃ ከምዚ ሕዳረብ ኢና ንብሎ መስለኒ ኣብ ኤርትራ። እዚ ከዓ ትግሬ ትግራይ ዝዛረብ፣ ዳሕራይ ዓፋር፣ ኩናማ፣ ናራ፣ እዚኦም በበይኖም ናቶም ታሪክ ኣለዎም። ሕጂ ኣነ ኤርትራዊ እየ ዝብል እንተኮይነ፣ ሕጂ ኣነ ንኣብነት መሓመድ ኼር፣ ኣነ እስላማ እየ፣ ቋንቋይ ትግራይት እዩ። ግን እንድሕር ኤርትራዊ እየ ክብል ኮይነ፣ ወላ እቲ ክርስትና ከማን ነቲ ኣይደንቲቲ ናተይ ዲፋይን ይገብሮ እዩ ዝብል እዩ ዘለኒ። ወላ ቋንቋ ናተይ ትግራይት ይኹን እምበር፣ ቋንቋ ኣደ እተን ካልኦት ቋንቋታት ናይ ኤርትራዊ ንዓይ ይውክላኒ እየን ማለት እዩ። ሕጂ እቲ ኣስፊሕካ ክትሪኦ ከለካ እዩ እቲ ፅቡቅ። ግን በታ ፀባብ ናትካ ጥራሕ እንድሕር ትሪኣ ኮንካ ብጣዕሚ ፀገም እዩ ማለት እዩ። ሕጂ ሓንቲ መፅሓፍ ኣላ፣ ኣርኪኦሎጂ ኦፍ ኣንሸንት ኤሪትሪያ ትብል፣ ብፒተር ሽሚት፣ ማሲዩ ካርቲስ፣ ዘለኣለም ተካ ዝተፃሕፈት ብጣዕሚ ዓባይ መፅሓፍ እያ። ብዛዕባ እቲ ናይ ቀደም ስነ ቅርሲ ኣብ ኤርትራ ዝነበረ ብጣዕሚ ብሰፊሕ፣ ሕጂ ዳርጋ መብዛሕትኡ ኣይተዳህሰሰን ኣብ ኤርትራ፣ ስርዓት እውን ከምኡ ድሌት ስለ ዘይነበሮ ማለት እዩ። ሕጂ እቲ ናይ ኣክሱም ዝነበረ ስልጣኔ ሓድሽ እዩ። ካብ 100 ድሕሪ ልደት ማለት እዩ ስጋብ 700፣ 800 ዝነበረ ታሪክ እዩ ማለት እዩ። ማለተይ ምስቲ ካሊእ ነዊሕ ክንሪኦ ከለና ክንድዚ ነዊሕ ኣይኮነን ማለት እዩ። ቅድሚ 2000 ዓመት ገለ ዳርጋ ዝነበረ ማለት እዩ። ሓደ ካብቲ ሓያላት ሓየልቲ ናይ ኣፍሪቃ ነገስታት ኣብቲ ግዜ እቲ ዝነበረ ማለት እዩ። ንሱ ከዓ ክርስቲያን ከምቲ ናይ ስቴት ሪሊጅን ኣብ ፎርት ሴንቸሪ፣ ማለተይ ክርስትናን እስልምናን ኣብ ኤርትራሲ ብጣዕሚ ቅድሚ ካልኦት እዩ ኣብዚ ከባቢና ኣትዩ። ኣክቹዋሊ ዳሕራይ ኣብ ኤውሮጳ ምስ ከደ እቶም ኤውሮጳውያን ከም ብሓድሽ ኤክስፖርት ክገብሩልና ጀሚሮም ማለት እዩ። ኦኬ። እታ ፓወርፖይንት ትጥቀመላ ኣለኻ ዶ? እወ፣ ኣላ፣ ትርእይዋ ኣለኹም? እወ፣ ፍሮዝን ኣላ፣ ግን ኣብ ሓንቲ ቦታ እያ ጠጠው ኢላ ደላ። ኢንተረስቲንግ። እሞ ሓንቲ ካብቲ ኣብዚ ከውፅኣ እየ። ሙቭ ክትገብራ ተኽኢልካ ፅቡቅ፣ so that people could follow. ሶሪ፣ ሕጂ ኸ? ኦኬ፣ ሕጂ it's moving፣ ግን keep on moving when you move to the other slide also. ሶሪ፣ ኣነ ከምኡ ንገረኒ ኢኻ እንድሕር ገለ ዘይ ምእንቲ ሓገዝ ክትከውን እተን ዝሓለፋ እውን ድግም ተቢልካን ፅቡቕ ቁሩብ ዋላ ኣብቲ ስክሪን። እሞ ደሓን ክኸይድ ተን ስክሪን ክመልስን። ካብ መጀመርታ ሪኢኹማን ማለት እዩ? ኣይረኣናን። እታ ታይትል ጥራሕ እያ ጠጠው ኢላ ነይራ። Oh, very sorry. ጠጠው ከይዶ። ሕጂ ከምቲ ዝብሎ ዝነበርኩ እዚ ዕላማ ናቱ እንታይ እዩ? ነዚ ናይ ታሪክ ክንዛረብ ከለና ዝብል እዩ ማለት እዩ። ካልኣይ እዚ ኢንትሮዳክሽን ክወስዶ ከለኹ ታሪክ ማለት ከምዚ ኣካታዒ ከም ዝኾነ ኩሉ ግዜ ብዝተፈላለየ ወገን ስለ እንሪኦ፣ ኩሉ ግዜ ከዓ ኣነ ሕጂ የቕርብ ኣለዉ፣ ካልእ ከማን ከቕርብ ይኽእል እዩ፣ ከምዚ ይኮነን ገለ ክብል ይኽእል እዩ። ሓደ ሓደ ግዜ ከዓ መሪፅካ ዝፀሓፍ ኣሎ። ሕጂ ህዝቢ ኤርትራ ኩሉ ትግርኛ ተዛራባይ ገለ ኢልካ ብዛዕባኡ ታሪክ ትፅሕፍ፣ ዊን ከዓ ትግርኛ ይዛረብን እዩ፣ ካሊእ ዝዛረብ ዊን ከዓ እስላም እዩ፣ ዊን ክርስትያን እዩ ኢልካ ክትፅሕፎ ትኽእል። መብዛሕትኡ ግዜ ከዓ እቶም ዝዕወቱ እዮም ዝፅሕፍዎ ማለት እዩ። እቶም ቪክተርስ፣ ነቲ ቪክቲምስ ብዙሕ ቦታ ይወሃቦን እዩ ማለት እዩ። ሕጂ ኣነ እዚ ናተይ ዘቕርቦ ዘለኹ ምናልባት ክንካታዓሉ ንዝያዳ ሪሰርች ክኾነና ሬፈረንስስ ከማን ኣቕሪበ ኣለኹ ማለት እዩ። ይረአ ዘሎ ሕጂ? እወ፣ ፅቡቅ ኣለኹ። ኦኬ። ሕጂ እዚኣ ብዛዕባ ዴንጀር ናይ ሲንግል ስቶሪ ኢለ ዝገለፅክዋ እዚኣ ናይጀርያዊት ፀሓፍቲ፣ ምናልባት ገሊኹም ብዙሓት ካባኹም ገለ ርኢኹማ ትኾኑ። ብዙሕ ሚልዮንስ ዝተረኣየት እያ። እንታይ ሓደገኛነት ናቱ ማለት እዩ። ሕጂ ኢላ ንኣሜሪካ መጀመርያ ግዜ ምስ ከደት ክትመሃር ሲ፣ እቲኣ ምስኣ ዝነበረት ኣሜሪካዊት ሙዚቃ ትሰምዕ ሰሚዓታ ናይ ዌስት ገለ። ከምዚ ሙዚቃ ደኣ ትፈልጡ ዲኹም ገለ ኢላታ ማለት እዩ። እቲ ኣብ ሓንጎላ ዘሎስ ካብ ኣፍሪቃ ዝመፁስ ከምዚ ሙዚቃ ይሰምዑን እዮም፣ ገለ እንታይ ዝብሎ ይፈልጡን እዮም፣ እዚ ናይ ዌስት። ካሊእ ከዓ ፍሪ ትጥቀሙ ትኽእሉ ዲኹም ከምዚኣ ትሰርሕ ገለ ትብለኒ ኢላ። ሕጂ እቲ ዴንጀር ናይ ሓንቲ ነገር ጥራሕ ሒዝካ ሰብ ብኡ ክትፈርዶ ከለካ ገለ እቲ ፀገም ዘለዎ እዩ። እሳ እንድሕር ዘይርኢኹማ ኮንኩም ተሪኢኹማ ከማን ፅቡቅ እዩ ማለት እዩ። ካሊእ ብዛዕባ እዚ ኣይደንቲቲ እንታይ ኢና ንብሎ ብትግርኛ? ምናልባት እንታይ ዝበሃል? መንነት። መንነት እዩ። ሕጂ ናይ መንነት ሲ ከመይ ነይሩ? ሕጂ እዚ ኮንትረሲንግ ብዙሕ ፅሒፉ ኣሎ ብዛዕባ ኤርትራ ብዙሕ ፅሑፋት ኣሎ። ካብቲ ዝፀሓፉ ሕጂ ብቲ ቅድም እንታይ እዩ ዝብል፣ መንነት ሲ ብሪጅን ወይ ከዓ ብእንዳ እዩ ነይሩ በለ እዩ ዝብል። ሓንቲ ከዓ መፅሓፍ ኣላ፣ ሓፂር ታሪክ መበቆል ትውልዲ ኤርትራ ትብል። ሕጂ ገሊኦም እዚ ናይ ኤርትራ ህዝቢ ፍሉይ እዩ ገለ ዝብሉ ኣለዉ። ሕጂ ከዓ ገሊኦም ንሕና ካብ ትግራይ ኢና መፂና ዝብሉ ኣለዉ። ገሊኦም ካብዚ ደቂ ናይ ኣምሓራ ደንቢያ መፂና ዝብሉ ኣለዉ። ከምቲ ዝበልኩ ከዓ እዚ ናይ ኣይደንቲቲ ክራይሲስ ኣለና ኩልና። ማለት ወላ እቶም ኣስላም ተወሲድና ሕጂ መብዛሕትኡ ግዜ ካብ ዓረብ ዝያዳ ዓረብ ክኾኑ ይደልዩ። ምትእስሳር ኣለና፣ ሂስቶሪካል ምትእስሳር ምስ ሃገራት ዓረብ። እቲኦም ኣስላም ዘይኮኑ ከዓ ኖ ፈፂምና ምስ ሃገራት ዓረብ ወላ ሓንቲ ዘራኽብ የብልና፣ ወላ ጂኦግራፊያዊ ወላ ገለ ዝብል ከምኡ ናይ ክራይሲስ ናይ ኣይደንቲቲ ኣለና ማለተይ ኣስፊሕና ስለ ዘይንቕበሎ ማለት እዩ። እዚኣ ናድር ዝፀሓፋ ኣላ ትራይብስ ኣንድ ሬስስ ኢን ኤሪትሪያ ትብል ብ44። ሕጂ ወላ እቲ ከስቲመሪ ኮድስ እንታይ ንብሎ ሕጊ እንዳባ፣ እቲ ሕጊ እንዳባ ሲ ወላ ብዘን ሰለስተ ናይ ከበሳ ሓማሴን ሰራየ ኣከለጉዛይ ዘለዋ ሲ ወላ ብዲስትሪክት ብዓዲ ድዩ ብገለ ከምዚ እንዳ ናይ ሎጎጭዋ ናይ ደቂ መሓሪ ገለ ዝተፈላለየ ማለተይ ይፈላለዩ ከማን ወላ ኣብኡ ከሎ ማለት እዩ። ኣብ ከበሳ ኮይኑ ወላ ኣብ ሓማሴን ኮይኑ ወላ ኣብ ሰራየ። ዳሕራይ ብዛዕባ ኣይደንቲቲ ግዜ ናይ ጣልያን ማለት እዩ። ሕጂ ሴንሳስ ዝገበርዎ 1905 ኣፕሮክሲሜት ሴንሳስ እዩ ነይሩ። መጀመርያ ሴንሳስ ናይ 1905 እዩ። ሕጂ ትግርኛውያን ይብልዎም ነይሮም ማለት እዩ። ነቶም ትግርኛ ዝዛረቡ፣ ነቶም ትግሬ ዝዛረቡ ከዓ ትግሬ፣ ነቶም ብጃ ከዓ ከምኡ፣ ቦጉስ ከዓ እዚ ናይ ምድሪ ብሌን፣ ነቶም ብሌን ማለት እዩ። ሳሆ ሳሆ ብልዎም ነይሮም። ባርያ ኩናማ። ሕጂ ቅድም ባርያ እዩ ነይሩ። እዚ ባርያ ዝብል ሽም ሕጂ ናራ እዩ። ወላ እቶም ናራ ሕጂ ንሕና ናራ ኢና፣ ባርያ ኣይኮናን። እዚ ከዓ ምስቲ ናይ ኣብቲ ከበሳታት ዋላ ኣብ ትግራይ ገለ ባርያ ማለት ስሌቭ ገለ ስለ ዝኾነ ከምኡ ክፅዋዕ ኣይደልዩን እዮም። እምበር ሕጂ ንሕና ኣነ ብቁርደት ይዓብየ ባርያ ኢና ንፈልጦም። ባርያ ሕጂ ብትግረ ገብር እዩ ዝበሃል፣ ማለት ባርያ ኣይበሃል እዩ። ግን እቲ ናይ ቅድም ሽም ከምኡ እዩ ነይሩ ማለት እዩ፣ ኣብ ግዜ ጥልያን ከማን ዝነበረ። ብዛዕባ ሃገር ኤርትራ ከዓ እዚ ብዛዕባ ህዝቢ ኤርትራ ፈፂሞም ዳርጋ ከምዚ ሲክሬት ነገር እዩ። ኩሉ ነገር ሲክሬት እንድዩ ኣብ TPFJ ህዝባዊ ግንባር ዝነበረ። ሕጂ 6 ሚልዮን እዩ ህዝቢ ኤርትራ ገለ ብሉኻ። እቲኦም ዘፅንዑ ግን ብሓቂ ነቲ ዝከታተሉ ዳርጋ ምናልባት 2.5፣ 3 ሚልዮን ይኸውን እዮም ዝብሉ። ሕጂ እዚ ትሽዓተ ብሄራት ኣለዎ ዝብል ህዝባዊ ግንባር ዘምፅኦ እዩ ማለት እዩ። ኣብ ግዜ ጀብሃ፣ ጀብሃ ናይ ቋንቋ ጉሩቦታት እያ ትብሎ ነይራ። ሕጂ ብሰለስተ ዓበይቲ ናይ ቋንቋ ላይንስ ኣሎ ማለት እዩ። እዚ ኒሎቲክ ዝኾነ ባርያ ኩናማ፣ እዚ ኩሸቲክ ዝኾነ ሕዳረብ፣ ሳሆ፣ ዓፋር፣ ሰመቲክ ዝኾነ ከዓ እዚ ናይ ትግሬን ትግርኛን ዳርጋ 85፣ 88 ካብ ህዝቢ ኤርትራ ትግሬን ትግርኛን ዝዛረብ እዩ ማለት እዩ። ሕጂ ዋላቶም ናይ ቀደም ናይ ታሪክ ተመራመርቲ፣ ናይ ስነ ኣንትሮፖሎጂስት፣ ሶሺዮሎጂስትስ፣ ኤርትራ ሲ ብዙሕ ካልቸራል ዳይቨርሲቲ፣ ሊንግዊስቲክ ዳይቨርሲቲ ዘለዋ እዮም ይብሉ ነይሮም ማለት ከም በዓል ሎንግሪግ፣ ከም በዓል ትሪሚንሃም። ሓንቲ ሴንሳስ ንብላ ንኽእል ብሚኒስትሪ ኦፍ ኤጁኬሽን ኣዝማራ 1996 ዝወፀት እያ። ንሳ ከዓ ክንደይ ዓፋር ኣለዉ፣ ክንደይ ረሻይዳ ኣለዉ፣ ክንደይ ብሌን፣ ክንደይ ሕዳረብ ገለ ትብል እያ እዚኣ። ድሕሪኣ ዳርጋ የለን ከምኡ። ኣነ ሕጂ ኣብ ኣርባዕተ እየ መቒለዮም ዘለኹ። እቲ ትግርኛ ዝዛረብ ምስቲ ናይ ኣክሱም፣ ቅድሚ ኣክሱም ዝነበረ ስልጣኔታት፣ ብፍላይ ሕጂ ኣብ ከባቢ ኣስመራን ኣብዚ ከበሳታት ናይ ኤርትራን ቅድሚ ኣክሱም ዝነበረ ስልጣኔታት ኣሎ። ዳሕራይ ተኻለይቲ ናይ በጃ ትግሬ፣ እቲ ናይ በጃ ሕዳረብ ኢና ንብሎ ንሕና ኣብዚ ኤርትራ፣ ናይ ትግሬ ቤልት ወይ ከዓ እታ ቋንቋ ትግራይት እያ ትበሃል። ናይ ዓፋር ከዓኒ ከም ህዝቢ ኩናማን ናራን ማለት እዩ። ካልእ ከዓኒ ንእስ ዝበለ ኣህዛብ ይህሉ፣ እዚኦም እቶም ዓበይቲ ኮምፖነንትስ ኢለ ኣቕሪበሎም ዘለኹ ማለት እዩ። ብዛዕባ ስነ ኣርኪኦሎጂ እንታይ እዩ ዝበሃል? ስነ ኣርኪኦሎጂ በሎ ንግዜ እንታይ እዩ? ኣርኪኦሎጂ ወዚ ናይ ቀደም ማለተይ ናይ ወዲ ሰብ ከመይ ነይሩ ኣነባብርኡ ገለ ብጣዕሚ ኢንተረስቲንግ ዝኾነት መፅሓፍ ኣላ፣ ኣርኪኦሎጂ ኦፍ ኣንሽንት ኤሪትሪያ ትብል። ኤርትራ ሲ ብጣዕሚ ሃብታም ዝኾነ ናይ ኣርኪኦሎጂ ስጋብ ሕጂ ከማን ዘይተዳህሰሰ ዘለዋ እያ። ኩሉ ግዜ እቲ ስርዓት ከምዚ ሓቢኡ እዩ ዝሕዞ። ንምንታይ እዩ ይገርመካ፣ ዋላ እቲ ሰብ ከማን ታሪክ ናቱ ክፈልጥ ኣይደልን ይኸውን ክወስድ። ሕጂ እታ ሓንቲ ክፋል ዶም ትግርኛ ንዛረቡ ንብሎም እውን ኣብ ከበሳ ዘለዉ ኣብ ዝነብሩ እሞ ኣብ ሰሜን ኢትዮጵያ ኣብዚ ትግራይ ገለ ዝነበሩ፣ ሕጂ እቲ ናይ ኣክሱማይት ስልጣነ እንድሕር ወሲድና ሓድሽ ምስቲ ካልእ ገለ ክተወዳድሮ ካብ 100 ድሕሪ ልደት ስጋብ 700፣ 900 ገለ ዝፀንሐ AD ማለት እዩ። 2000 ዓመት ገለ ዘለዎ እዩ። ስቴት ሪሊጅን ክርስቲያኒቲ ኣስላም ካብ ቅድም ኣብዚ ዞባና ዝተኣታተወ፣ ኤውሮጳ ድዩ ዝኻልእ ኩሉ ዓለም እስልምና ድዮም ክርስትና ኣይኣተወ ከሎ ኣብዚ ከባቢና ኣትዩ ነይሩ። ዳሕራይ ግን እቶም ኤውሮጳውያን ባዕሎም ኢምፖርት ገይሮም እሞ ከም ብሓድሽ ኤክስፖርት ይገብሩልና ማለት እዩ። ሓድሽ ሪሊጅንስ ኣምፂኦም። ሕጂ ኣብቲ ናይ ከውሒ ተፃሒፉ ዘሎ ፅሑፋት ገለ ክንርኢ ከለና መብዛሕትኡ ግዜ ብሰለስተ ቋንቋታት ተፃሒፉ እዩ። እዚ ሳብየን ዝበሃል ናይ ግሪክ ናይ ግእዝ ከ። እቲ ግእዝ ሕጂ ምናልባት ኣብዚ ከባቢ እዚ ኣብ ኣፍሪቃ ከማን እቲ ላይቭ ዘሎ ስጋብ ሕጂ ቋንቋ ዘሎ ምናልባት ኣብ ኤርትራን ኣብቲ ሰሜን ኢትዮጵያን ዘሎ ናቱ ቋንቋ ዘለዎ ናቱ ስልጣነ ገለ ዘርኢ እዩ ማለት እዩ። እዚ ናይ ግእዝ ምስቲ ኣልመስነድ ዝበሃል ኣልፋቤት ናይ የመን ምስኡ ብጣዕሚ ዝተኣሳሰረ እዩ። ሕጂ ክልተ መግለፂታት ኣሎ። ሓደ እንታይ ዝብል እዚኦም ኣጋዝያን ዝበሃሉ ካብ የመን መፂኦም ኣብ ኤርትራ ስልጣነ ሒዞም ንሶም እዮም ኣተኣታትዮሞ ይብል። ሕጂ ዋላ እዚ ኣብ ከውሒ ተፃሕፈ ኣብ በዓል ኩሓ ኣብ ትግራይ ገለ ከማን ኣሎ። እዚ ፅሑፋት ናይ ግእዝ ንዑ ዝመስል ኣብ የመን ኣሎ። እቲ ካሊእ ከዓ እንታይ ዝብል እዚ ሎካል ኣብ ናይቲ ቦታ እዩ፣ ናይ ኤርትራ ናይ ትግራይ ገለ ስልጣነ እዩ ነይሩ። ዳሕራይ ምናልባት ናብ የመን ከይዱ ገለ ዝብል እዚአን ክልተ ኣለዋ። ስጋብ ሕጂ ከም ክልቲአን እየን ዘለዋ ማለት እዩ። እቲ ሓደ ገሊኦም ነቲ ቀዳመይቲ ይቕበሉ፣ ነቲ ካልኦት ከዓ ነታ ዳሕረወይቲ። ይረአ ኣሎ ዶ? እወ እወ፣ ይረአ ኣሎ። ጽቡቕ ኣሎ። ሕጂ ሓድሽ ኣብዚ ኣብ ከባቢ ኣስመራ ዝገበርዎ ናይ ስነ መጽናዕቲ ናይ ቀደም ናይ ወዲ ሰብ ዘርኢሲ ዳርጋ ኣብዚ ከበሳታት ናይ ኤርትራሲ እቲ መጀመርታ ወዲ ሰብ ብሓንሳብ ክሰፍር ዝጀመረሉ ኣብቲ ቀርኒ ኣፍሪቃ እዩ ዝብል ኣሎ። እዚ ከማን ኣብታ መፅሓፍ ናይ ኣርኪኦሎጂ ኣሎ ማለት እዩ። ሕጂ ዳርጋ ብዙሕ መፅናዕትታት ይካየድ ኣሎ ከማን ኣብዚ ከባቢ ኣስመራ። ብጣዕሚ ሪች ዝኾነ ሃብታም ዝኾነ ኣርኪኦሎጂ ዘለዎ እዩ ማለት እዩ። እዚኦም ከዓኒ ኣብ ከባቢ ሓማሴን ፕላቶ ኣስመራ ኣብ ካልኣይ ሰከንድ ሚሌኒየም 2000 BC ኦና ግሩፕስ ዝበሃሉ ነይሮም ማለት እዩ። ምናልባት ከዓ ሓረስቶት እዮም ነይሮም እዩ ዝበሃል። ሕጂ እዚ ኣክሱማይት ኪንግዶም ድሕሪ ሻድሻይ ሻውዓይ ሚእቲ ማለት 700 800 ከንቆልቁል ጀሚሩ። ሓደ ምኽንያት እቶም ናይ ቤጃ ዘለዉ ክደፍኡ ገለ ስለ ዝመፁ፣ ካልእ ከዓ ፋክተርስ ናቱ ዝኸኣለ ስለ ዝነበሮ እዩ ማለት እዩ። ኣብ ግዜ ኣፀ ዮሃንስ ሕጂ ከሎ ኣብ ትግራይ እዚአን ናይ ኤርትራ እዚአን ከበሳታት ናይ ኤርትራ ዳርጋ ነፍሰን ዝኸኣላ እየን ነይረን ማለት እዩ። ዋላ ሕጂ ናድር ሓደ ሓደ ግዜ እዚ ኣከለጉዛይ ሰራየ ሓማሴን ገለ ክበሃል ከሎ ከምዚ ዳርጋ ንበይኑ ከም ሃገር ገለ ክትጥምቶ ትኽእል ገለ ዓይነት እዩ ነይሩ ገለ እዩ ዝብል። ሕጂ ምስቲ እዚ ኣብ ከበሳ ዘሎ ህዝብና ማለት ምስቲ ኣብ ሰሜን ኢትዮጵያ ዝነበረ ምትእስሳር ዝነበሮ ኮይኑ ግን ናቱ ኣውቶኖሞስ ርእሱ ዝኸኣለ በተን ኣብቲ ከባቢ ዘለዋ ስድራ ቤታት ዝምራሕ ዝነበረ ማለት እዩ። ከምዚ ራስ ወልደ ሚካኤል ሰለሙን ናይ ሓማሴን ካብ ሃዘጋ ነይሩ። ንሱ ከዓ ንራስ ሃይሉ ተክለ ሃይማኖት ካብ ሃዘጋ ብቴድሮስ እዩ መፂኡ ነይሩ፣ ንዕኡ ተኪእዎ ማለት እዩ። ሕጂ ዋላ ኣብዚ ግዜ እዚ ብዙሕ ዘረባ ኣሎ፣ ኤርትራ ፓርት ናይ ትግራይ ነይራ ገለ ዝብል፣ ግን ዘርእየካ ርእሱ ዝኸኣለ ኣውቶኖመስ ሪጀንስ እዩ ነይሩ ማለት እዩ እዚ ከባቢታት እዚ። ሕጂ ዳርጋ ቅድሚ 138 ዓመት ይኸውን ሕጂ ማለት እዩ፣ ከም ትማሊ 22 ኖቬምበር ራስ ኣሉላ ኣብ ኤርትራ ብዙሕ ወፍሪታት የካይድ ነይሩ። መብዛሕትኡ ግዜ እቲ ዘካይዶ ዝነበረ ከዓኒ ኣብ ከበሳታት ኤርትራ ይኹን ኣብ መታሕት ናይ ኤርትራ ብዙሕ ሰራዊት ነይርዎ። እቲ ሰራዊት ናይ ግድን ካብቲ ህዝቢ ክበልዕ ስለ ዝነበሮ ከብቲ ይወስዱ፣ ገንዘብ ይወስዱ። ሕጂ ገሊኦም ምናልባት ራስ ኣሉላ ከምዚ ዓቢ ጀነራል ከምዚ ናትና እዩ ኢሎም ዝርእይዎ ክህልዉ ይኽእሉ እዮም። ግን ኣብቲ ኣትሮሲቲስ ዝፈፀመሉ ቦታ ሕጂ ንኣብነት ኣብ 22 ኖቬምበር 1886 ኣብዚ ከባቢ ናራን ኩናማን ዳርጋ ክልተ ሲሶ ናይቲ ህዝቢ ቀቲሉ እዩ ዝበሃል። ከብቲ ናቶም ወሲዱ ወሪሱ። ሕጂ ካበይ ዲኻ ትሪኦ ማለት እዩ? ንስኻ ካብ ቪክቲም ዲኻ ዋላ ንስኻ ምስኡ ኢኻ ትሪኦ? ብከምኡ ክፈላለ ይኽእል። ኩሉ ግዜ ከዓ ዝነበረለን ግዜ ኣንፃሩ ቃልሲ ነይሩ ማለት እዩ። ራስ ወልደ ሚካኤል፣ ባህታ ሓጎስ ባዕሉ፣ ክፍለየሱስ ዝበሃል ነይሩ ኣብዚ ናይ ከበሳታት። ሓደ ከዓ ነይሩ ካብ ትግራይ መፂኡ ኣንፃር ትግራይ ምስቶም ናይ ዓሳውርታ ኮይኑ ኩሉ ግዜ እዚ ኣብቲ ናይ ኤርሊክ ሕጋይ ራስ ኣሉላ ዝብል መፅሓፍ ዝፀሓፎ ኢን ዲቴይል ክንረኽቦ ንኽእል ኢና ማለት እዩ። ኣብዚ ከዓ ሕጂ ብዛዕባ ቋንቋ ዓረብ ገለ ክንመፅእ ከሎ ብዙሕ ክትዓት ኣሎ። ንሕና ምስ ዓረብ ዘራኽበና ቋንቋ የብልናን ገለ። ቋንቋ ናይ ኮሚኒኬሽን ሚንስ እዩ። ሕጂ ዋላ እቶም ነገስታት ናይ ኢትዮጵያ ቴድሮስ ድዩ ዮሃንስ ድዩ ዋላ ራእሲ ኣሉላ ገላ ክትወስዶ ከለካ ናቶም ሲልስ ነይሩ። እቲ ሲልስ ብዓረብን በቲ ኣምሓርኛን እዩ ነይሩ ሽዑ ኣብቲ ግዜ እዚ። ስለዚ ኮሚኒኬት ክገብሩ ከለዉ ምስቲ ከባቢ ናቶም በቲ ሲልስ ናይ ዓረብ ሲል ገይሮም እዮም ዝገብርዎ ዝነበሩ ማለት እዩ። ኣብታ ካልኣይቲ ግሩፕ ክንመፅእ እዚኣ ናይ ትግሬ ቤጃ ቤልት ዝበልና፣ ንሳ ሓንቲ ፅብቕቲ ሬፈረንስ ዘላ ዳርጋ ፖል ዝፀሓፋ The History of the Beja Tribes in Sudan ትብላ 1954፣ ፅቡቕ ሬፈረንስ እዩ ብዛዕባ ታሪክ ክፍለጥ ዝደሊ። ሕጂ መብዛሕትኡ ግዜ ብዛዕባ እቲ ሰብ ብዛዕባ ኣክሱም፣ ስልጣነ ናይ ኣክሱም ገለ ስለ ዝፈልጥ እቲ ካልእ ህዝብታት ናይ ኤርትራ ታሪክ ዘለዎ ኮይኑ ኣይመስሎን። ሕጂ እዚ ናይ ቤጃ ትግረ ቤልት ካብቲ ናይ ኣክሱማይት፣ ከምቲ ዝበልኮ ናይ ኣክሱማይት ሓድሽ እዩ፣ ካብ 100 ድሕሪ ልደት ስጋብ 900 ገለ ነይሩ። እዚ ግን ናይ ቤጃ ትራይብስ ዳርጋ 1500 BC፣ ቅድሚ 4000 ዓመት ዝኸይድ ታሪክ። ኣብ ግብፂ እዚ ክልተ ቋንቋ እዮም ዝዛረቡ ነይሮም፣ ትግራይ ትዛረቡ። እቲ ሕዳረብ ንሕና ንብሎ ቱበዳዊ ዝበሃል እቲ ቋንቋታቶም። ሕጂ ካብ ቀይሕ ባሕሪ ጀሚሩ ስጋብ ደቡባዊ ግብፂ ዝኸይድ ነይሩ ማለት እዩ። ስጋብ ታሕቲ ከዓ ስጋብ መሰዋ ገለ ዝመፅእ ነይሩ። ናይ 4000 ዓመት ታሪክ ዘለዎ፣ ከም ሬፈረንስ ተደልዩ ሓደ ነታ ናይ ፖል The Beja Tribes of Sudan ዝብል ክርኢ ይኽእል ይኸውን። ሕጂ መጀመርያ ኣብ ፅሑፋት ናይተን ግብፂ መራሕቲ ስድራ ቤታት ዝነበራ ኣብቲ ታሪክ ናቶም ኣትዩ ንረኸቦ ማለት እዩ። ከምኡ ከዓ እዚ ግሪክ ሂስቶሪያንስ ነይሮም፣ ኤርስቶስንስ ዝበሃል ነይሩ፣ እዚ ስትራፖ ጂኦግራፊ ዝበሃል ኣሎ። ንሳ ከማን ቨሪ ኢንተረስቲንግ ናይ ቀደም ታሪክ እያ፣ ናይ ትሬሚንሃም እስላም ኢትዮጵያ ትብል ሓንቲ መፅሓፍ ፅሒፉ ኣሎ። ስለዚ እቶም ሓደ ካብቶም ቀንዲ ህዝቢ ኣብ መንጎ ኒልን ኣብ መንጎ ቀይሕ ባሕርን ዝነበሩ እዩ ዝብል። ሕጂ ንኣብነት ትሪሚናል እዘን ስትራቦ ጂኦግራፊ ብግሪክ እየን ተፃሒፈን፣ ግን ከዓ ብእንግሊሽ ተተርጒመን ኣለዋ። ኣክቹዋሊ ኣብቲ ሄድ ጋይድ ዝብል ከማን ኣነ ኣለኒ እዚአን መፅሓፍቲ እዚኣተን ማለት እዩ። ካሊእ ኣብዚ ናይ ኣቁርደት፣ ኣነ ባዕተይ ካብ ኣቁርደት እየ መፅአ፣ ግን ኣጋጣሚ ሪሰርች ክገብር ከለኹ ዝረኸብክዎ፣ ኣብ ኣቁርደት ዳርጋ 1500 ዝኸውን ዝተፈላለየ ቅርስታት ኣብ ኣእማን ገለ ዝተፃሕፈ ካልእ ኣርቲፋክትስ ኣብ ኣርባዕተ ቦታታት ረኺቦም፣ ኣብ ወስተርን ኤርትራ። ዳሕራይ ከማን ተምሃሮ ካብ ዩኒቨርሲቲ ኣስመራ መፂኦም መፅናዕቲ ገይሮም ነይሮም፣ እቲ ቦታ ዓሺጎሞ ከይዶም። እዚኣ ኣብቲ ን54 ኣርከል ዝበሃል ነይሩ ኣርኪኦሎጂስት፣ ምስቲ ናይ፣ ንሱ ኸ ገቨርነር ናይ ኤርትራ ነይሩ ኣብቲ ግዜ እቲ፣ ኣብቲ ኦኩፔሽን ሳይትስ። ሕጂ እዚአን ወሲዶም ዳርጋ እንታይ የርኢ፣ ብጣዕሚ ካብቲ ዝቐደመ ናይ ፕሪሂስቶሪክ ማቴሪያልስ ኣብ ሆርን ኦፍ ኣፍሪካ እተረኸበ ኢሉ ሓደ ቤልታ ዶስ ዝበሃል 2007 ዝፀሓፎ ኣብኡ ኣሎ ማለት እዩ። ማለት ነዊሕ ታሪክ ዘለዎ እዩ ማለት እዩ። ወላ ኣብቲ ምዕራብ ኤርትራ ገለ ክንወስድ ሕጂ እዚአን ወሲዶም ኣብ ናይ ሱዳን ሚውዚየም ኣቐሚጦም፣ 1942። ሕጂ ዳርጋ እቲ ዝውግእ ናይ ሱዳን ምስ መፀ እቲ ናይ ኣጎርዳት ማቴሪያልስ እየን ዝበሃላ ኣብኡ ነይረን። ስጋብ እዚ ሕጂ ግዜ ውግእ ዳሕራይ እቲ ዲስትሮይ ገይሮም መስለኒ እቲ ኣብቲ ሚውዚየም ናይ ሱዳን። ሕጂ በቲ ኣርከል ዝብሎ ዝፀሓፋ ማለት እዩ ዝብል እዚ ምስቲ ካልቸር ናይ ሕብረተሰብ ናይ ኒል ስጋብ ፎርዝ ሚሊኒየም BC፣ 4000 BC ገለ ዝነበረ እዩ ዝብል። እወ፣ ሕጂ እንታይ ይብል ኣብ ኣቁርደት ብጣዕሚ ዓብዪ ናይ ትሬዲንግ ናይ፣ እንታይ ክትብሎ፣ ትሬዲንግ ሲስተምስ ነይሩ። ዳርጋ ንግዲ። ትሬዲንግ እንታይ ንብሎ? ንግዲ፣ ሸቐጣ ሸቐጥ። ናይ ንግዲ ሲስተም። ንግዲ፣ ንግዲ። እወ፣ ናይ ንግዲ ሲስተም ነይሩ። ካብ 2300 BCE፣ ቢፎር ክራይስት ማለት እዩ፣ ናብቲ ፕሪ ኣክሱማይት ነበር። እዚ ከዓኒ እዚ ናይ ኣቁርደት ምስቲ ናይ ኒልን ምስቲ ናይ ኤሪትሪያን ኢትዮጵያን ሃይላንድ ዘራኽብ ነይሩ እዩ ዝብል ማለት እዩ። እዚ ከማን ኣብቲ ኣርኪኦሎጂ ኦፍ ኤርትራ ኣሎ ማለት እዩ። እዚ ሕጂ ካብቲ ናይ ዩኒቨርሲቲ ኣስመራ መፂኦም ኣብ ናይ ኣቁርደት ከባቢ ዝገበርዎ መፅናዕቲ ዘርኢ፣ ምናልባት ፅቡቅ ክሊር ኣይኮነን ይኸውን። ድሓር ሓንቲ መፅሓፍ ኣላ፣ The Periplus of the Erythraean Sea ትብል። እዚ ሓደ ግሪካዊ ዳርጋ 60 AD ገለ እዩ ፅሒፋ። ሕጂ ብዛዕባ ኣዶሊስ ከማን ብጣዕሚ ነዊሕ ገለ ፅሑፍ ኣሎ። እዚኣ ከማን ኣብ ትሄድ ጋይድ ትብል እንድሕር ዘይረኸብኩማ ኣብኡ ክትረኽብዋ ትኽእሉ ኢኹም ማለት እዩ። ሕጂ ንሶም ቶም ግሪክስ ነቶም ኣብዚ ትግሬ ቤጃ ቤልት ዝነበሩ ከምዚ ብለሜየርስ እዮም ይብልዎም ነይሮም። ከምዚ ካፍስ፣ እዚ ጣዕዋ ገለ ዝበልዑ ይብልዎም ነይሮም ማለት እዩ። ካብኣቶም ከዓ እዚኦም በለው ዝበሃሉ ነይሮም ማለት እዩ። ሕጂ ድሕሪ 700 ዓመት ማለት እዩ፣ እቲኦም ቤጃ ካብቲ ቫሊ ናይ በርካ ስጋብ ነቲ ሴንትራል ፕላቶ ናይ ትግርኛ ስፒኪንግ ፒፕል ሒዞሞ፣ ዳርጋ እዚ ሓማሴን ገለ ከባቢታት ሒዞሞ ኣለዉ። ከምቲ ዝበልክዎ ዌቭስ ናይ ሰብ ይመፁ፣ ነቲ ኣብኡ ዝነበረ ዲስፕሌስ ይገብሩ። ሕጂ ንኣብነት ኣብቲ መጀመርታ ግዜ እዞም ኣጋዝያን ገለ ክመፁ ከለዉ እንታይ ዝበሃል፣ ዳርጋ ኣብቲ ሃይላንድስ ናይ ኤርትራ ዝነበሩ እዚኦም፣ እንታይ ኢና ንብሎም፣ ኣብኡ ሲ ኒሎቲክ ትራይብስ እዮም ነይሮም ገለ ዝብል፣ ስጋብ ኩናማ ገለ ነይሮም ኣብኡ ዝብል ገለ ከማን ኣሎ ማለት እዩ። ሕጂ ገሊኦም ኣብኡ ተሪፎም ማለት እዩ ካብቶም ብጃ። ስጋብ ሕጂ ከዓ እንተርኢና ንኣብነት ኣብ፣ ንሕና ካብ ብጃ ኢና መፂና ዝብሉ ኣብ ሃይላንድስ ናይ ኤርትራ ኣብ ከበሳታት ዘለዉ እዞም ደቂ እትያስ ዝበሃሉ ኣብ ሰራየ ተድረር ኣሎ፣ ኣብ ከለጉዛይ እዞም ቤት መኻእ ኣብ ኣስመራ ዘለዉ ንሕና ኦሪጂን ናትና ገለ ከምኡ ዝብሉ ኣለዉ ማለት እዩ። ዳሕራይ ብዙሕ ኣስማት ኣሎ። ብፍላይ ኣብዚ ሓማሴን ገለ ናይ ትግሬ ኣስማት ዝመስል፣ ናይ ብሌን ኣስማት ዝመስል፣ እወ፣ ናይ ኣገው እዩ ነይሮም ማለት እዩ ዝበሃል እዞም ኣጋዝያን ገለ ክመፁ ከለዉ። ስጋብ ከማን ኣብ ከባቢ ኣክሱም ትግራይ ገለ ይዝረበሉ ዝብል ኣሎ፣ ሬፈረንስስ ኣሎ፣ ኣብዚ ቅሪበ ኣለኹ። ሕጂ ሓደ ከማን ካብቲ ታሪክ ናይ ኤርትራ እንድሕር ክንመሃር ኮይና ዋላ እቲ ኣረቢክ ሪሶርስስ ከማን ክንፈልጦ ክንክእል ኣድላይ እዩ። ማለት ሕጂ ታሪክ ናይ ተጋድሎ ሓርነት ኤርትራ እንድሕር ናብቲ መጀመርታ ብዙሕ ብዓረብ ይፅሓፍ ነይሩ ማለት እዩ። እቲ ዓረብ እንድሕር ዘይተንብቦ ኮይንካ ገለ ካብቲ ሂስትሪ ይጎድለካ ኣሎ ከማን ማለት እዩ። ወይ ተርጒምካ ድዩ ገለ ከተንብቦ። ሕጂ ኣልያቆብ ዝበሃል ኣሎ፣ ሓደ ኣረብ ሂስቶሪያን፣ ፍሉጥ ኣረብ ሂስቶሪያን፣ ዌስተርን ስኮላርስ ኮትድ ዝኸውን ገለ። እንታይ ይብሉ፣ ሽዱሽተ ናይ ቤጃ ኪንግዶምስ ወይ ቺፍትንስ ነይረን ማለት እዩ። ካብ ኣስዋን ኣብ ኢጅፕት ሕጂ ዘሎ ማለት እዩ፣ ስጋብ ሃገር ዝብል፣ ሃጅር፣ ኣብ ሳሕል ኣሎ ቦታ። ሕጂ ሽዱሽቲአን ሓንቲ ሃገር ትበሃል፣ ሓንቲ በቕሌን፣ ሓንቲ ባዜን። እዛ ባዜን ትበሃል ምናልባት ናይ ኩናማ እያ ትበሃል። ጃሬን፣ ኩይታ፣ ሓንቲ ከዓ ነጋሽ ናይ ክርስቲያንስ ዝነበርዋ፣ ሽዱሽተ ኪንግዶምስ ነይረን ይብል። እዚኣ ከማን ኣብቲ ናይ ያዕቆብ እዩ። እዚኣ ከማን ኣብቲ ሄድ ጋይድ ገለ ትረኽብዋ ትኽእሉ ኢኹም። ብዓረብ እያ ተፃሒፋ ማለት እዩ። ሕጂ ኣብዚ ናይ ቤጃ ሓሙሽተ ዝኾኑ ግሩፕስ ኣሎ። እዞም ሃደንደዋ ሕዳረብ ንብሎም፣ እሶም ከዓ ዝተፈላለዩ እንዳታት ኣለዉ ማእኸሎም ማለት። እዞም በኒ ዓምር ኣመራር ዝበሃሉ ፖርት ሱዳን፣ ብሻሪን ዝበሃሉ ካብ ፖርት ሱዳን ንሰሜን፣ ኣብዚ ሓላይብ ዝበሃል ሕጂ ካብ ሱዳን ዝወሰድዎ ግብፂ ኣሎ። ኣባብዳ ሓለንጋ ዝበሃሉ ኣለዉ ማለት እዩ። እወ፣ እዚኣ ጠቒሰያ ነይረ ማለት እዩ። እዚኦም ናይ በኒ ዓምር ከዓ እንድሕር ርኢና ኣብዚ ፉንጂ ኪንግዶም ዝበሃል ነይሩ። ናይ ስናር ኪንግዶም እያ ነይራ። ከም ፓርት ናቱ እዩ ነይሩ እቲ ድግለል ናይ በኒ ዓምር ማለት፣ እቶም መራሕቲ ገለ ሲምቦል ሂቦማ ነይሮም ናይ ኣውቶሪቲ ናቶም። ሰለስተ ኩርናዕ ዘለዋ ጣግያ፣ ጣግየት ኡም ግሬን ይብሉ ኣብ ዓረብ፣ ንዓ ስጋብ ሕጂ ይኽደና ማለት እዩ። ንሱ እዩ ጥራሕ ካብዘን ትራይብስ ኣብ ኢስተርን ሱዳን ዝነበረ ከምኡ ተኣምዝሎ ዝነበሮ ማለት እዩ። ምስቲ ፉንጂ ኪንግዶም ኣብ ስናር ዝነበረ። ዳሕራይ እዚኣ ቁርፃ ሸርግያ ዝበሃሉ ዳርጋ ኒውክሊየስ ናይቶም ሱዳን ዲፌንስ ፎርስ ዝበሃሉ ኣብኡ እዩ ጀሚሩ። ሕጂ እዚኣ ሰሚዕኩሞ እንተኾንኩም ኣብዚ ቀረባ ግዜ በልኣሚን ዳውድ ትምራሕ ሓንቲ ቁርጣ ሸርቅያ ዝብል ኣብ ኤርትራ ትሬንድ ገይሮም ኣብዚ ቀረባ ግዜ ኣብ ኢስተርን ሱዳን ከይዶም ኣለዉ። ካብኣ እያ መፂኣ እታ ሽም ማለት እዩ። ዳሕራይ ኣብዚ ዌስተርን ሎውላንድስ ክንወስድ ከለና እዚ ቦታ እዚ ሴልፍ ኢማንሲፔሽን ሙቭመንት ዝብልዎ ነይሩ ኣብ 40s። ምናልባት ቨሪ ኢንትረስቲንግ ዝኾነ ሶሻል ሙቭመንት። ሕጂ ካብ ጸንዓ ደግለ ዝመጹ ኣብ ዓዲ ነፋስ ነይሮም፣ ዳሕራይ ኣብዚ ሳሕል ወሪዶም ዳርጋ ነቲ ከባቢ ተቆጻጺሮሞ፣ ነቶም ኣብኡ ዝነበሩ ሰባት ሰብጁጌት ገይሮሞ። ሕጂ ንሶም ከምቲ ፊውዳል ሎርድስ ኮይኖም፣ እቲ ካሊእ ናቶም ተኣዚዙ ዝሰርሕ ኮይኑ ማለት እዩ። ሕጂ ብጣዕሚ ግፍዓዊ ነይሩ እዩ ዝበሃል። ካብቲ ኢንተረስቲንግ ከዓ እዚኦም ካብ ጸንዓ ደግለ ዝመፁ ዳሕራይ እቲ ሃይማኖት ናቶም ገዲፎም፣ እቲ ሃይማኖት ናይቶም ሳብጁጌት ዝገብርዎም ህዝቢ ንዕኦም ወሲዶም እስልምና ኮይኖም ማለት። እዚ ከዓ እቲ ኣብ ውሽጢ እቲ ኤርትራዊ ሕብረተሰብ ዘሎ ምትእትታው ገለ እዩ ዘርእየካ። እዚ ቅድሚ 300 ዓመት ገለ ዝነበረ ኣብ ያታዊ፣ ኣብዚ ሳሕል ሕጂ እዞም ሓባብ ዝበሃሉ ኦሪጂናሊ ካብ ከበሳ ዝመፁ እዮም ማለት እዩ። ሕጂ ካልእ ከኣ እዞም በኒ ዓምር ካብዚ ጃዕሊን ገለ ዝበሃሉ ናይ ሱዳን ካብኡ ዝመፁ እዚኦም በለው ነይሮም። ንሶም ከምቲ ቺፍስ ኮይኖም ነቲኦም ከም ዳርጋ በራዩ ገለ ይገዝእዎም ነይሮም ማለት። ሕጂ ኣንጻሮም ተላዒሉ ኣብ ግዜ እንግሊዝ፣ ካብ ግዜ ጣልያን ጀሚሩ ነይሩ። ጣልያ ግን ነቲ ትራዲሽናል ሩል ሒዝዎ ስለ ዝነበረ ዳርጋ ብዙሕ ለውጢ ኣይገበርን። ኣብራሂም ሱልጣን እዩ ዝመርሖ ነይሩ። እዚ ዳርጋ ዳሕራይ እቲኦም ናይ እንግሊዝ መራሕቲ ዝነበሩ 41 ኣብ 48 ከባቢ፣ ነቲ ሓደ ዝነበረ ብሓደ ዝድግለል ዝምራሕ ዝነበረ እቲ ናይ በኒ ዓምር 22 ሓደሽቲ ትራይብስ ፈጢሮም ማለት እዩ። ኣብዚ ከዓ ከም ንፈልጦ እቲ ኣርምድ ስትራግል ጀሚሩ። እቲ ዝጀመረሉ ከዓ ጭቆና ኣብኡ ይበዝሕ ስለ ዝነበረ እዩ። ኣብ ግዜ ሃይለ ስላሴ እቲ ናይ ታሪክ ዋይፕ ኣውት ናይ ምግባር ዝብሎ ዝነበርኩ እዩ። ኣስራተ ካሳ እስራኤል ትሬን ገይሮም ዓድታት ዝንድዱ ዝነበሩ፣ መብዛሕትኡ ከም ኣንቲ ሙስሊም፣ ኣንቲ ኣረብ፣ ነዚ ELF ነቲ ካሊእ ምስቲ ናይ ትግርኛ ተዛራባይ ክርስትያን ከበኣስዎ ኢሎም ዝገብርዎ ዝነበሩ እዩ። መንግስቲ ብሩታሊቲ ከምኡ ኢሉ ቀፂሉ ማለት እዩ። ከማ ሰብጁጌት ገብሩካ ማለት እዩ። ሳልሳይ ካብቶም ዓበይቲ ግሩፕስ ኣብ ኤርትራ ዘለዉ እዞም ዓፈር እዮም። ዳርጋ ካብ ታሕቲ ናይ ጅቡቲ ገለ ጀሚርካ ስጋብ እዚ ዳህላክ ኣይላንድስ ዘሎ ሃሜቲክ እዮም ነይሮም ማለት እዩ። እዚኦም ሕጂ እዚ ከምዚ ዓሰብ ንኣብነት ክሸጥዋ ከለዉ፣ እቶም ክልተ ኣሕዋት ነታ ኢታልያን ካምፓኒ ክሸጥዋ ከለዉ፣ ምናልባት ሽዑ እዮም ኢትዮጵያውያን ነይሮም። ዋላ እዚ ሰሚዕኩሞ እንተኾንኩም፣ ጻድቃን ከማን ኣብቲ ግዜ ቅድሚ እዚ እቲ ናይ ትግራይ ውግእ ከይጀመረ ከሎ፣ ዓሰብ እኮ ናይ ኤርትራ እዩ፣ ዳሕራይ ምስ ዝተፈላለዩ ማለት እዩ። TPLF እቲኦም ከማን ሸይጦማ ኢትዮጵያውያን እዮም ወለ ዝብል ነይሩ። ግን እቲ ቨሪ ኢንተረስቲንግ ኣብዚ ናይ 1 ሚልዮን ዝኸውን ሂውማን ሪሜንስ ተረፍ ናይ ሰብ ዘለዎ ኣብ ደናክል ዲፕሬሽን ተረኺቡ። እዚ ኣሉሲ ትበሃል ከማን ኣብ ናይ ኢትዮጵያ ዓፋር እያ ተረኺባ። ግን እዚኦም ዓፋር ዳርጋ 19 ዝኸውን ኣግሪመንት ፈሪሞም እዮም ምስ ናይ ወፃኢ ሓይልታት፣ ናይ እንግሊዝ፣ ናይ ፍሬንች፣ ናይ ጣልያን። ሕጂ እቲ መሬት ናትካ እንተ ኮይኑ እቲ ናይ ወፃኢ ሓይሊ ምሳኻ ይፈራረምን እዩ ማለት እዩ። እዚ ሕጂ ኮፒስ ኣሎ። ሓንቲ መፅሓፍ ኣላ ጀላለዲን ኣሻሚ ዝፀሓፋ፣ ትፈልጥዎ እንተኾንኩም ሓዊ ነዚ ኣሻሚ ኣብ ዓዲ እንግሊዝ ኣሎ። ሓዊ፣ ሕጂ ንሳ 700፣ 760 ፔጅስ ኣለዋ። ዓፋር ሂስትሪ ካብ 3000 BC ስጋብ 1960 እያ ካቨር ትገብር። ብትግረ ብኣምሓርኛ ተተርጒማ ኣላ። ኣብ ናይ ብዙሕ ናይ ግሪክ ኣርካይቭ 300 ገለ ዝኸውን ሪፈረንስስ ኣለዋ። ናይ ስትራፖ ኣብኡ ይጠቕሳ። ዳሕራይ እተን 19 ኣግሪመንት፣ 17 ኣግሪመንት ኣብኡ ኣለዋ ኮፒስ ናታ። ብዓረብን ንኣብነት ፍሬንች ከሎ ብዓረብ ትርጉሞ፣ ዳሕራይ ብፍሬንች ከም ኦሪጂናል ገለ። ሕጂ ብዛዕባ ናይ ዓፋር፣ እዚ ናይ ሻሚ እንታይ ይገብሩ ነይሮም፣ ፊሽን ዘይኮነ ካልቲቬት ይገብሩ ነይሮም፣ ሓርሱ ከም ዝነበሩ፣ ሃንቲንግ ይገብሩ ከም ዝነበሩ፣ እቶም ግሪካውያን ከዓ ጠቒሶሞም ከም ዝኾኑ፣ ዳሕራይ ከማን ኣብ መንጎ ዓፋርን እዚ ናይ ሰሎሞን ንግስነት፣ ሰሎሞናዊ ንግስነት ብዙሕ ቀጻሊ ውግኣት እዩ ነይሩ ማለት እዩ። ዳሕራይ ኣብ 14 ክፍለ ዘመን እቲ ናይ ሰሎሞን ዳይነስቲ ኣንጻር ዓፋር ብዙሕ ውግኣት ኣካይዱ፣ ቁሩብ ክዕወተሎም ክኢሉ። ግን ኩሉ ግዜ ቀጻሊ እዩ ነይሩ። ሕጂ እዚኣ ናይ ኣዳል ሱልጣኔት ንባእደ ማርያም ኪንግ በኣደ ማርያም ዳርጋ ኣብ 1473 ኣብ ሽምብራ ኩሬ ዝበሃል ዳርጋ ስዒሮም። ሕጂ ኩሉ ግዜ ቀፃሊ እዩ ነይሩ። ሕጂ ነቶም ዓፋር ኣዳል ኣፋር ሱልጣኔት ትበሃል ነይራ። እዚ ኣሕመድ ኢብራሂም ግራኝ ኢንፋክት ናይ ኣፋር ሱልጣኔት እያ፣ ናይ ኣዳል ሱልጣኔት። ኣብኡ ግን እዞም ሶማልን ኣፋርን ይባእሱ ረኣዮም። ሕጂ ወላ ኣብ ሞቃዲሾ ኣሎ ናይ ኢማም ኣሕመድ ኢብራሂም ሶማላዊ እዩ ዝብል ዳርጋ ስታቹ ገይሮም እዮም ኣብኡ። ግን ካብቲ ታሪክ ዘለና እዚ ናይ ዓፋር ሱልጣኔት እዩ ነይሩ። ዳርጋ ኣብ 1535 ንኩላ ሕጂ እዛ ኢትዮጵያ ትበሃል ተቆፃፂሮማ ነይሮም ማለት እዩ። ኣብኡ ኦፍኮርስ ናይ ኢስላሚክ ቴንደንሲስ ነይርዎም እዩ ማለት እዩ። ንሶም ብታርኪሽ ይደገፉ ነይሮም፣ እዚኦም ናይ ኢትዮጵያ ከዓ ብፖርቹጊዝ ይድገፉ ነይሮም ማለት እዩ። ዳሕራይ ንቫስኮ ደጋማ ናይቲ ሓዉ ንቫስኮ ደጋማ እዩ ናይቲ ፖርቹጊዝ ዝነበረ ኣሕመድ ግራኝ ቀቲልዎ። ዳሕራይ ኪንግ ግላውዲዮስ ንኣሕመድ ቀቲልዎ። ድሕሪኡ ፋሕፋሕ ኢላ ማለት እዩ። ዳሕራይ እቲ ሓይሊ ናቶም እንዳደኸመ መፂኡ ማለት እዩ። ዳሕራይ ኣብ ግዜ ጣልያ ዝመፀትሉ ግዜ ዳርጋ ስምምዓት ገሮም ምስ ጣልያ፣ ክንደይ ስምምዓት ኣለዋ። ዳርጋ ንሶም ፕሮቴክሽን ናይ ኢታሊ ክወስዱ ጀሚሮም ማለት እዩ። ብዛዕባ እቶም ኒሎቲክ ትራይብስ ክንዛረብ ከለና ከዓ እዞም ኩናማ እቶም ዓረብ ሂስቶሪያንስ ይዝክርዎም። ኣልመቅሪዚ ዝበሃል ኣሎ ሓደ፣ ኣልያቆቢ ከምቲ ዝበልኩኹም፣ ባዛ እዮም ይበሃሉ ነይሮም ይብሉ። ፖሌራ ሕጂ ባሪ ኢል ኩናማ ዝብል ሓንቲ መፅሓፍ ኣላቶ ብኢታልያን ዝፀሓፈት 1930፣ ብሰፊሕ ብዛዕባኦም ፅሒፉ ኣሎ። ናዲል ከማን ፅሒፉ ኣሎ። ኣሌክዛንደር ናቲ ሓደ ካብቶም ምሁራን ናይ ብዙሕ ኣርቲክልስ ገለ ፅሒፉ ኣሎ። ሕጂ እዚአን እቶም ከባቢኦም ዘለዉ ከማን እቶም ናራ ዲላ እዮም ዝብልዎም፣ እቶም ትግሬ ሕዳረብ ከዓ ባዜን ይብልዎም። ንሶም ግን ኩናማ ከምዚ ናቹራል ማለት እዩ፣ ብናቶም ሂስትሪ ማለት እዩ፣ ብናይ ኣደ እዮም ዝኸዱ ንሶም ማለት እዩ። እቶም ኩናማ ከዓ ኣብ ኤርትራ ኣለዉ፣ ኣብ ሱዳን ነይሮም፣ ኣብ ትግራይ ኣለዉ ከዓ ማለት እዩ። ዳሕራይ ዓብዪ ከባቢታት እዮም ሒዞም ነይሮም ኣክቹዋሊ። ዳሕራይ እንዳደፍዎም እንዳደፍዎም ሕጂ ኣብ ውሱን ከባቢታት ኣብ ትግራይን ኤርትራን ጥራሕ ኮይኖም። ሕጂ እቲኦም ኣበሲንያ እቶም ኢትዮጵያውያን ኩሉ ግዜ ይወርዎም ነይሮም ነቶም ኩናማ። ከምቲ ዝበልኩኹም ኣብ 1886 ዳርጋ መዓት ኩናማ እዮም ቀቲሎም። እዚ ከዓ ኣብቲ ፖሌራ ጠቂስዎ ኣሎ። እልክ ሕጋይ ከማን እቲ ራስ ኣሉላ ስክራምብል ፎር ኣፍሪካ ትብል መፅሓፍ ኣብኡ ኢን ዲቴይል ጠቂስዎ ኣሎ ማለት እዩ። ሕጂ ኣብዚ ግዜ እዚ ኣብ መንጎ ጋሽን ሰቲትን እዮም ዝነብሩ። ዳርጋ ግን ተደፊኦም እዮም ኩሎም እቶም ሕጂ ዋላ እዚ ናይ ባድመ ገለ ኢትዮጵያ ዘባእሰና ዝነበረ ናይ ኩናማ መሬት እዩ ነይሩ። ካልኦት መፂኦም ገለ ደፊኦሞም። ንሶም ከዓ እታ ናይ ጋሽ ናይ ሰቲት ሱና ቲካ እዮም ዝብልዋ። ከምቲ ዝበልክዎ እቲ ጂኦግራፊያዊ ኣቀማምጣ ናቶም ብጣዕሚ ሰፊሕ እዩ ነይሩ። እዚ ኣብ ግዜ ጣልያን እቲ ሰላም ረኺብናሉ ዝብልዎ ንሶም ዳርጋ ኣብ ግዜ ጣልያን እዩ። ሕጂ ኣሌክዛንደር ናቲ ፅሒፉ ኣሎ ብዛዕባኦም። እዚ እቲ ኖስታልጂያ ይዝከርዎ ይብል። እንታይ ብሓቂ ኣኽቢሮም ነቲ ናቶም ባህሊ፣ ነቲ ናቶም እምነታት፣ ትራዲሽናል እምነታት ሓልዮምሎም ስለ ዝነበሩ ብጣዕሚ ሰላም ዝረኸብሉ ግዜ ሽዑ እዩ ይብልዎ። እቲ ሬድስ ናይ ኣሉላ ሕጂ ኣብቲ ባህላዊ ትርኽቲ ናይ ኩናማ ኣሉላ ማሳ እዮም ዝብልዎ። እዚኣ ናይ ኣሌክዛንደር ናቲ ከንብባ ዝደሊ ሜሞሪስ ኦፍ ኢታልያን ኮሎኒያሊዝም ትብል ኣላ። ኣብዚ ኣፍሪካ ኦሪየንት ትብል ኣብዚ ተፃሒፋ፣ ብእንግሊሽ ተፃሒፋ ማለት እዩ። እዞም ባርያ ከዓኒ ኒሎቲክ ትራይብስ እዮም። እቲ ቋንቋታት ናይ ኩናማ ናራን ብጣዕሚ ዝተፈላለየ፣ ኦልሞስት 98% ናቶም ሞስሊምስ እዮም። መብዛሕትኦም ትግረ ይዛረቡ እዮም። ክልተ ሳብ ትራይብስ ኣለዎም፣ ወገራይብ ዝበሃሉ ኣብ ምዕራብ፣ ህግር ዝበሃሉ ኣብ ምስራቅ። ኩሉ ሓደ ናቶም ሺፍ ኣለዎም፣ ዑምዳ ማሲንጌ፣ ናዳ ከዓ ከምዚ ናዝር ወኪል ገለ ይብልዎ ማለት እዩ። እቲ ቺፍ ናቶም ናዝር ገለ እዩ ዝበሃል ማለት እዩ። ፋክት ሓደ ነይሩ ኣብ ተጋድሎ ሓርነት ኤርትራ ዝነበሩ ናዳ እዩ ዝበሃል ነይሩ። ትፈልጥዎ እንተኾንኩም ኣብቲ ናይ ማሕበር ሰራሕተኛታት ብጣዕሚ ንጡፍ ነይሩ። ሶሻል ኦርጋናይዜሽን ናቶም ከም ናይ ኩናማ እዩ ዝመስል። እስማዒል ናዳ። እስማዒል ናዳ፣ yes, yes, you are right. Yes. ሶሻል ኦርጋናይዜሽን ናይቶም ባርያ ከምቲ ናይ ኩናማ እዩ ዝመሳሰል። እቲ ቋንቋ ግን ይፈላለ እዩ። ሕጂ ገሊኦም ባርያ ኣብዚ ሳሕል ነይሮም ምስቶም ሓባብ ተመራዕዮም። ሓንቲ ኣላ ሕጂ ናሮ ትበሃል፣ ምናልባት እዞም ኣብ ሳሕል ዝነበርኩም ትፈልጥዋ ትኾኑ። ካብቲ ናይ ናራ እያ ተሰምያ ገለ እያ ትበሃል። እንታይ እዩ ዘራኽበና ግን ከም ህዝቢ? ዝተፈላለና ገለ እንተኾንና ግን ብዙሕ ካ ዘራኽበና ነገር ከምዚ ዝበልኩኹም እዚኦም ሓባብ ኣብ ሳሕል ዘለዉ ምስቶም ናይ ፀንዓ ደግሌ ካብ ኣኮሎጉዛይ ዝመፁ ብጣዕሚ ዝራኸቡ ከምዞም ዝጠቕሶም ዝነበርኩ ደቂ ኢትያስ ኣብ ሰራየ ተድረር ማለት እያ ኣብ ሃይላንድስ ናይ ኤርትራ ኮይኖም መበቆሎም ካብዚ ናይ ቢጃ ኮይኑ ግን እቲ ሃይማኖትን እቲ ቋንቋን ናይቲ ሃይላንድስ ወሲዶም ማለት እዩ። እቲኦም ናይ ፀንዓ ደግለ ከዓ እቲ ቋንቋን ሃይማኖትን ናይቶም ኣብኡ ዝነበሩ ኣህዛብ ወሲዶም ማለት እዩ። ሕጂ ወላ ባህታ ሓጎስ ኣብነት ካብ ኢጣልያውያን ገለ ክሕባእ ከሎ ዳርጋ ምስ ሓባብ እዩ ነይሩ። ዳርጋ ንዖም ፕሮቴክት ይገብሮም ነይሩ። ኢንፋክት ዓሻ ትበሃል ሓንቲ ጓሎም ከማን መርዕዩ ነይሩ ማለት እዩ። ሕጂ ኣብዚ ናይ ብሓንሳብ ምስራሕ ዘይምስራሕ ዝብል ፀገማት ኣለና። እንታይ ይመስለና ኣነ እቲ ብዙሕነት ናትና ዘይምቕባል ማለት እዩ። በታ ፀቢብ ናተይ ሪአ ኣነ ክርስቲያን ሃይላንደር እየ፣ በታ ናተይ ሪአ ኤርትራ ሶም ጥራሕ እዮም ገለ እዮም ዝብል። ሕጂ ኣብነት እቲ ትግርኛ ተዛረባ ኣብ ኤርትራ ዘሎ ኣብ ትግራይ ምስ ኣሕዋት እዮም። ከምቲ በኒ ዓምር ኣብ ሱዳን ዘሎ ኣብ ኤርትራ ዘሎ፣ ከምቲ ሓባብ ኣብ ሳሕል ዘሎ፣ ከምቲ ሓባብ ኣብ ሱዳን ዘሎ ኣሕዋት እዮም። ግን ከዓኒ ሓንቲ ዓዲ ኢና ክትብል ኣይትኽእልን። ዲፈረንት ዓዲታት ኢና፣ ግን ምስዚኦም ህዝቢ እዚኦም ኣሕዋት ኢና ገለ ክትብል ትኽእል ማለት እዩ። እዚ ከዓ ኣነ ሕጂ ፀገምና ጥራሕ ኢሳያስ ኣፈወርቂ ኣይኮነን ገለ እየ ዝብል። ኣነ እዚ ናይ ምግላል ካልቸር ኣለና። ናይ ነቲ ካልእ ከም ዘየሎ ክትገብሮ ምፍታን ኣሎ። ሓያካ ኣሮጋንስ ኣሎ። ንሕና ኤርትራውያን እኮ ካብ ካልኦት ንሓይሽ ገለ፣ ንሕና ኢና ንፈልጥ። ዳሕራይ ከዓ ብፀቢብ እታ ኤርትራ ትበሃል ብፀቢብ ዓይኒ ጥራሕ ዲፋይን ትገብራ በታ ናትካ ማለት እዩ። ሕጂ ብሓንሳብ ናይ ምስራሕ ዝነበረ ፈተነታት ናይ ቀደም ድሕሪ ወሲድና እዚ ናይ ሞስሊም ሊግ ሊበራል ፕሮግሬሲቭ ፓርቲ እብራሂም ሱልጣን ምስ ኣስገሮም ተሰማ ብሓባር ኮይኖም ሰርሑ ነይሮም። ዳሕራይ ኢንዲፐንደንስ ብሎክ 1949 ገይሮም ነይሮም። ዲሞክራቲክ ፍሮንት ዝብልዎ 1950 ገይሮም ነይሮም። እዚ ኤሪትሪያን ኮንፈረንስ ፎር ናሽናል ዲሞክራቲክ ቼንጅ ዝብል ኣብ ኢትዮጵያ 2011 ነይሩ። እዚ ይኣክል ክፋይ ብዓረብ ሙቭመንት ነይሩ። እዚ ብርጌድ ንሓመዱ። ዳሕራይ ግን ምናልባት እዚ ናይ ትግራይ ውግእ ምስ መፀ ሰብ ብዙሕ ፋሕ ብትን ኣትይዎ ማለት እዩ። ብዙሕ ካብቲ ሰብ ኣብኡ ከይዱ ማለት እዩ። ግዜ ናይ መንእሰያትን ደቂ ኣንስትዮን ክንርኢ ከለና ብሓፂሩ ከዓኒ እንታይ ዕድላት ኣለዎም፣ እንታይ ፀገማት ክንርኢ ከለና ሕጂ እዚ ኣረብ ስፕሪንግ ምስ ጀመረ 2011 ብዙሓት ናይ ፓልቶክ ሩምስ፣ ናይ ፌስቡክ ግሩፕስ፣ ብዙሓት ኣክቲቪስትስ ነይሮም። ሕጂ ክሪኦም ከለኹ ካብዚኣቶም እንድዒ ካብቶም ቅድም ዝነበሩ ወላ 10 ዝኾኑ ከማን ኣይትረክብን ኢኻ። እቶም ካልኦት ዳርጋ ጠፊኦም። ዳሕራይ ሓደ ዓቢ ነገር ክርከብ ከሎ ንበዝሕ ሓንቲ ነገር ክንጅምራ ከለና በዚሕና ንጅምራ፣ ዳሕራይ ቀስ እንዳበለ እንዳቀሃመ ይኸይድ። ፀገማት ኣለና ግን ንበይንና ጥራሕ ኣይኮነን ማለት እዩ። ብጂኦግራፊ ተፈላሊና ኢና ማለት እዩ። ንኣብነት ኣብ ሚድል ኢስት ዝቕመጡ ኣለዉ፣ ፍሪደም ኦፍ ስፒች የብሎምን። ኣብ ኤውሮጳ ዝቕመጡ ኣለዉ። መብዛሕትኡ ከዓ ቀደም ክኸይድ ከሎ እቲ ናይ ከበሳ ንኢትዮጵያ ምናልባት ንዌስት ይኸይድ ነይሩ። እቲ ናይ መታሕት ከዓ ንሱዳን ንኢጅፕት ገለ ይኸይድ ኣብኡ መሃር ነይሩ ማለት እዚ ከማን ፍልልያት ፈጢሩ ማለት እዩ። እቲ ናይ ቋንቋ ከዓ ፀገማት ኣሎ። ኣብ ሴም ሲቲ ኮይኖም ንኣብነት ናይ ትግርኛ ጥራሕ ግሩፕስ ኣሎ፣ ናይ ዓረብ ግሩፕስ ኣሎ። እዚ ግን ብቴክኖሎጂ ገለ ንዳሕራይ ክፍታሕ ዝኽእል ብቐሊሉ ፀገማት እዩ ማለት እዩ። ዳሕራይ ከዓ ንመቓለሉ ጉዳያት ኣሎ። እዚ ዓይነት ስርዓት ኣብ ኤርትራ ዘሎስ እንታይ ዓይነት ስርዓት እዩ? ዲክታተራዊ ስርዓት ድዩ ወይስ ናይ ትግርኛ ሄጎመኒ ዘለዎ ስርዓት እዩ? ነዚ ስርዓት ከመይ ጌርና ንቐይሮ? ሰላማዊ መንገዲ ድዩ ብቃልሲ? ምስ ትግራይ ኮኦርዲኔት ንግበር ዶ ኣይንግበር? ብዛዕባ መጻኢ ኤርትራ ዶ ክንዛረብ ወላ ኣይንዛረብን? ዳሕራይ ምስ መጻና ክንገብሮ ኣሎና። ዳሕራይ ከኣ ኤርትራ ሴንትራላይዝድ ክትከውን ድያ ዲሰንትራላይዝድ ድያ ወላ ፌደራል ስቴትስ ክትከውን? ዳሕራይ እዚ ጸገማት ናይ መሬት ኣሎ፣ ጸገማት ናይ ምምላስ ናይ ስደተኛታት ኣሎ። ስጋብ ሕጂ ከኣ እቲ ናይ ደቂ ኣንስትዮ ተሳታፍነት ምናልባት ውሑድ እዩ፣ እንተዓበየ ምናልባት ጽቡቕ እንተኣምስሎ ክህሉ ይኽእል እዩ ማለት እዩ። መጽናዕቲ ገይሮም ነይሮም ዓብዱልቃድር ሳልሕን ሸትል ትሮንቮል ብዛዕባ እቲ ኤሪትሪያን ፖለቲካል ኦፖዚሽን ኣብ 2015 እንታይ ኢሎም? ኣብ ናይ ኤትኒካዊ፣ ሪጅናል፣ ሃይማኖታዊ ፍልልያት ዘለዎ፣ ዳሕራይ ከኣ ብናይ ውልቀ ሰብ ኮምፒቲሽን ንስልጣን ውድድር ዝዓብለለሉ፣ ኣሰራርሕኦም ከኣ ትራንስፓረንት ግሉጽነት ዘይብሉ፣ ዴሞክራቲክ ካልቸር ዘይብሉ፣ ኮንሰንሰስ ከኣ ኩሉ ዘይምቕባል ዝብል እዩ ነይሩ። ዳሕራይ ከኣ ናይ ጸገማት ናይ ተጋድሎ ሓርነት ኤርትራን ናይ ህዝባዊ ግንባርን ኣለና፣ ሲቪል ዎርስ ዝነበረ፣ ገሊኦም ኣለዉ ሪሰርቸርስ ከምዚ ንኢሳያስ ፕሮሞት ይገብርዎ ነይሮም ኣካደሚካን ተባሂሎም። እቲ ካልቸር ኦፍ ሳይለንስ ሱቕ ምባል ከኣ ነይሩ ናይቲ ዳያስፖራ። እዚ ኩሉ ዲክቴተርሺፕ ክመጽእ ገይርዎ ማለት እዩ። ሕጂ ኣለዉ ከኣ ኣብቲ ኮሚናሊቲስ ከማን እዞም ናይ ትግሬ ዝዛረቡ ናይ መንሳዕን ናይ ማርያን ኣለዉ። ንሶም ምስ ናይ ሳሆ ርክብ ኣለና እዮም ዝብሉ ማለት እዩ። ምስቲ ኣብ ደምቤዛን ዘሎ ከማን ኣብ ሓማሴን፣ ምስቶም ዓፋር ከኣ ንሶም ሳሆ ሊንጉዊስቲክሊ ይራኸቡ እዮም። ዳሕራይ ከኣ ኤክስቴንሽንስ ኣለና ኣብቲ ናይበሪንግ ካንትሪስ፣ ኣብ ኢትዮጵያ፣ ኣብ ሱዳን፣ ኣብ ጅቡቲ፣ ኣብ የመን። እንታይ ክንገብር ክንብል፣ ምናልባት ክዛረበሉ ኣይደልን እየ ነይረ። እንታይ ዘይተባህለ ነገር ዳርጋ የለን ስጋብ ሕጂ። እዚኣ ከማን ከቕርባ ዮሃንስ ገለ ስለ ዝደፍኣኒ ንዑ ሕቶኡ ከዕብል ስለ ዘይደለኹ ጥራሕ እምበር፣ መጀመርያ እታ ኤርትራ ኣግፊሕካ ምጥማት፣ እዚኣ ጸባብ ኤርትራ ገለ ጥራሕ ዘይምርኣይ፣ ኣብቲ ስርሓትና ኣብ ዝኾነ ኦርጋናይዜሽን ይሃልወና ገለመለ፣ ናይ ሕጊ ሩል ኦፍ ሎው ክህሉ፣ መጀመርያ ባዕልና ፕራክቲስ ክንገብረሉ፣ ዲሞክራሲ ብምርጫ ገለ ክመጽእ ሰብ ገለ ምዕፋን ዘይብሉ ገለ፣ ኩሉ ሰብ ሓሳባቱ ክገልጽ ገለ፣ ዝበዝሐ ተሳታፍነት ናይ መንእሰያትን ደቂ ኣንስትዮን ምስቶም ኔይበርስ ናትና ዘለዉ ጎረባብትና ምስ ኩሎም ከኣ ጽቡቕ ክንነብር ክንክእል ኣለና። ካፒታላይዝ ክንገብረሉ ኣሎና ማለት እዩ። ምስ ኢትዮጵያ ድዩ፣ ምስ ትግራይ ድዩ፣ ምስ ካልእ ይኹን፣ ምስ ሱዳን ድዩ፣ ገለ ኣብቲ ጠቕሚ ናትና ዘለዎ ገለ ብሓንሳብ ክንሰርሕ ክንክእል ኣለና። ምናልባት ከኣ ኣብዚ ሚድያ ምናልባት ሓደ ዩኒፋይድ ድምፂ እንተሃለወና ኣብቲ ዲፕሎማቲክ ፍሮንት ከማን ምሓገዘና ነይሩ ማለት እዩ። ከምቲ ዝበልኩ ኣብቲ መጀመርታ ናይ ግድን ኣይኮነን ሓደ ክንከውን፣ ግን ብሓንሳብ ክንሰርሕ ንኽእል ኢና ማለት እዩ። ምናልባት ኣንዊሐ መስለኒ፣ እታ ቁሩብ ከኣ ስለ ዝደገምና የቐንየለይ። ኣነ ወዲኤ ኣብዚኣ። ታንክ ዩ፣ ታንክ ዩ። የቐንየልና። ነዊሕ መግለጺ እዩ። ብዙሕ ዲቴይልስ ኣለዎ። ግን ኢን ናትሸል ምናልባት ከምዚ ሓደ ህዝቢ ምዃንና፣ ግን እቲ ሓደ ህዝቢ ኸኣ ብዙሕ ዝተፈላለየ መልክዕ ክግለጽ ዝኽእል ጉጅለታት ጠቓለለ ምዃኑ፣ ሕጂ እቲ ኩሉ ዝሃብካና መግለጺ ኣገዳሲ ትምህርቲ እዩ። ምናልባት ዝያዳ ክትከታተልዎ እንድሕር ደሊኹም ኣብ መጽሓፉ ከድኩም ከተንብብዎ ትኽእሉ ኢኹም። ንባዕላ እታ ኣብታ ሓንተወይ ጠቒሰያ ዝነበርኩ Eritrea Nationhood and Sovereignty ትብል ኮንትሪቢዩት ዝገበረ ኣርቲክል እውን ሳማሪ ናይ ኩሉ ክዛረቦ ዝወዓለ ሕጽር ዝበለ ኣለዋ፣ which is very interesting። ከምቲ ኣቐዲሙ ባዕሉ ዝበሎ ግን ኩሉ ግዜ ታሪኽ ብዝተፈላለየ ዓይኒ ናይ ምርኣዩ ነገር ልሙድ እዩ። ሓደ ፐርስፐክቲቭ ሂቡና ከም ዘሎ ንርዳእ። We are very thankful for that። ግን ከም ህዝቢ ማለት እቲ ዝፈላልየና ነገር ብገለ ሸነኻቱ ኣብ ቦትኡ ኮይኑ፣ ግን ኣብ ውሽጢ እቲ ፍልልይ ከምቲ ክገልጸልና ዝጸንሐ፣ I think እቲ ምትእትታው እውን ውሑድ ኣይኮነን። ሕጂ ርግጽ ገለ ክፋል ናይ ሓደ ጉጅለ ኣብ ካልእ ቦታ ከይዱ ይሰፍር፣ ይዛመድ፣ ይፋረ፣ ይዋለድ። ግን ኩሉ ግዜ ሓንሳብ እንድሕር ኣብ ቦትኡ ቀይሩ፣ እቲ ሃይማኖታዊ ድዩ ቦታዊ ድዩ ወይ እውን ቋንቋዊ ወይ ላህጃዊ ኣይደንቲቲ እንድሕር ኣጥርዩ፣ መብዛሕትኡ ግዜ ካበይ ከም ዝመፀ እውን ናይ ምዝካር ዕድላት ፀቢብ እዩ። ኣነ ግን እቲ ኣገዳሲ እንታይ እዩ? ምናልባት እቲ ናይ ጥልያን መግዛእቲ ኣብ ኤርትራ ኣብ ዝኣተወሉ መስለኒ ህዝቢ ኤርትራ ሓደ ናይ ሓባር ኣይደንቲቲ ተቐቢሉ ይፍለጦ ኣይፍለጦ፣ ይረዳዮ ኣይረዳዮ። ኦፍኮርስ ኣብታ ማሕደረ ኑረ ረቢ ትብል መፅሓፍ፣ ምናልባት ኣብ ሓንቲ ቦታ ኣባ ዮሃንስ ዝበሃል ካራክተር ካብ ምፅዋዕ ነስመራ ብእግሪ እናኸዱ ከለዉ ኣብ መገዲ ተደሪሮም ኮፍ ኢሎም ክዕልሉ ይጅምሩ እሞ፣ ሕጂ ሓደ ሰብ መፂኡ ንሕና ኤርትራውያን ኢና ይብሎም። ዋእ፣ ካበይ መፂኣ እዛ ኤርትራ ዝብል ሕቶ የልዕልሉ። ዋእ፣ ጥልያን ነዛ ንሱ ሒዝዋ ዘሎ ኮሎኒ ኤርትራ ኢሉ ስለ ዝሰማ ኤርትራውያን ኢና ይብል። ድሓር ኩሎም ተማቑ ዝነበሩ ነናቶም ኣይደንቲቲ የልዕሉ። ኣነ ኩናማ እየ፣ ኣነ ናራ እየ፣ ኣነ ሳሆ እየ፣ ኣነ በለው እየ፣ ኣነ ከለው እየ፣ ኣነ እንታይ፣ ኣነ ሕጂ ኣብኣ ሓንቲ ኖት ኣላ ኣባ ዮሃንስ ዝፅሕፍዋ። እሳ ከዓ እዚ ህዝቢ እዚ ሲ ገና እቲ ናቱ መንነት ኣብቲ መበቆሉን ዓዳውን ቦታውን ሸነኻት ምዃኑ ይዛረቡ። ኣነ ሕጂ ብገለገለ ሸነኻት ምናልባት ካብኡ ወፂእና ዶ፣ ቅድሚት ሰጒምና ዶ ንብል ሕቶታት ይለዓል እዩ። I think ብእምነተይ ነዊሕ ተጓዒዝና ኢና። እታ ሃገራዊ መንነት ኣብ ምዕቃቡ፣ እታ ልዕላዊት ሃገር ከም ትህሉ ምግባራ ብዙሕ ዘረጋገፅናዮ ዓወታት ኣሎ። ግን ኣብ መገዲ ከዓ ከምዚ ሓደ ሓደ ግዜ ታሪክ ሰጥ ኢሉ ንቅድሚት ድኸይድ ጌርና ንሪኦ ኢና። ግን ከምኡ ኣይኮነን። ንድሕሪት ምምላስ ኣሎ፣ ንላዕሊ ምድያብ ኣሎ፣ ንታሕቲ ምውራድ ኣሎ። ሓደ ዳይሬክሽን ሒዙ ዝኸይድ ነገር ኣይኮነን። ንሕናን ከምኡ ኣብ ትሕቲ ምሕደራ ናይ ዲክታቶርያዊ ስርዓት ህግደፍ ቁሩብ እቲ ናትና ምህናፅ ናይ ሃገር ንምዕባል ንምዕማቑን ናይ ሃገራዊ መንነት ዝተዓናቐፍ ዘሎ መስል ግን ውዒሉ ሓዲሩ ንቕድሚት ምኻዱ ዝተርፎ ነገር ኣይኮነን በሃላይ እየ። እወ፣ ንቕድሚት ከመይ ኢልና ኢና ንኸይድ? It's not ቀሊል ሕቶ ኣይኮነን። ምናልባት መልሲ ነይሩና እንተዝኸውን ንቕድሚት ንስጉም ኣለና ነርና ሕጂ መስለኒ። ግን we are searching, there is frustration። ግን ታሪክ ኩሉ ግዜ ከምኡ እዩ። ትቃለስ፣ ትዕወት፣ ምናልባት እውን ፌል ትገብር፣ ግን ሓመድካ ነጊፍካ ንቕድሚት ምቕፃል እዩ እሞ፣ ንሕጂ ቁሩብ ዕረፍቲ ክንወስድ ኢና። ምስ ተመለስና ዘለኩም ሕቶታት ንሓውና መሓመድ ኬር ነቕርበሉ ኢና። ሓደ ሰዓት ዝኸውን ምሳና ክህልው እዩ። ድሕሪኡ ናብ ነፃ ርእይቶታት ክንኣቱ ኢና። እዚ ናይ 5 ደቂቕ ዕረፍቲ ንወስድ ኣለና ዮሃንስ። ኦኬ፣ ግርም። ኣነ ኸዓ ሓንቲ ንእሽቶ እዚ ግዜ ትኸይድ ዜማ ክገብር እየ እሞኒ ኣተልኒ።